ግርም። ሰላም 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 ሰላም፣ ከመይ ትኾኑ? ሎሚ ከዓ መፂናኩም ኣለና። እንቋዕ ደሓን ፀናሕኩም፣ እንቋዕ ደሓን መፃኹም ናብ ሓበሻ ኤዱኬሽን። ራይ፣ ከምቲ ልሙድ ከዓ ናብ ትምህርትና ኢና ምስ መቐፀልታ ናይ ትማሊ እያ። ሎሚ እንታይ ኢና ክንመሃር? HELOC ይበሃል፣ HELOC ወይ ከዓ Home Equity Line of Credit ወይ ከዓ ገዛና ዘለና ነቲ ኣብ ገዛና ዘሎ ኣሰት ወይ ከዓ ቫልዩ ብኸመይ ንጥቀመሉ። ኦኬ፣ ነሽቲ መምህረይ፣ ታንክ ዩ ሙለር። ኩልኹም ኩልኹም እንቋዕ ደሓን መጻኹም ንሓበሻ ኤዱኬሽን። ሓራ እምበል ናይ ንህብን ዘይናትና ኣይንደልን። ኩሉ ሻዕ ናይ የማነ ደርፊ ክሰምዖ ከለኻ ተተመሊሱ እዩ ሓድሽ ዝኾነካ ምስ ዘሎ ሓድሽ ኩነታት። ኤኒወይ፣ እንታይ ምበለ ኾን ነይሩ ሕጂ ተዝነብርስ? ስለዚ ከምቲ ልሙድ ናብ ሸርና ክንኣቱ እሞ ብዛዕባ Home Equity Line of Credit ኢና ክንዛረብ ሎማዓንቲ። ቨሪ ኢምፖርታንት። ዝኾነ ሰብ ኣሎ ዝኾነ ገዛ፣ ስፔሻሊ ቅድሚ 10 ዓመት ዝገዛእኩሞ፣ ቅድሚ 5 ዓመት ዝገዛእኩሞ እቲ ገዛኹም፣ ዳርጋ ቅድሚ 10 ዓመት ዝገዛእኩሞ እቲ ገዛኹም ሲ ልዕሊ ዳብል ቫልዩ ወይ ከዓ ገንዘብ ገይሩ ኣሎ። ክትገዝኦ ከለኻ እንድሕር ብ200 ገዚእካዮ ቅድሚ 10 ዓመት፣ ኣብዚ ሰዓት እዚ 600 700 ኣሎ። ስለዚ እቲ ብኡ ዘሎ ገንዘብ ኣብኡ ድዩ ኮፍ ክብል ዘሎ ዋላስ ከመይ ጌርና ሜላታት ኣጠቓቕማ ኣውፂና እንታይ ክንገብሮ ንኽእል፣ ክንጥቀመሉ ከም ንኽእል ማለት እዩ። ሶ ናብኡ ኢና ክንመፅእ። እዚ HELOC ይበሃል፣ HELOC ወይ ከዓ Home Equity Line of Credit ዝበሃል። ሸር ክገብር እሞ፣ ሶ ቁሩብ እዛ ናይ የማነ ታእሽሙ ገብረ ሃና ስርቅ ኣቢላትና ይመስለኒ። There you go. Let's back to you. I hope፣ ያ፣ ሸር ክህሉ ኣለኒ ይመስለኒ። እዚኣ present, share screen, all. See, almost fail. So ብዙሕ ኣለኒ ካልኩሌሽን፣ ኣብነታት፣ ኤግዛምፕላት ብዙሕ ስለ ንኸይድ ስጋብ መወዳእታ ክትሪእዎ ኣለኩም። ዝያዳ እቲ ካልኩሌሽን ዘሎ እንታይ እዩ ክንሪኦ ኢና ማለት እዩ። So here you go. ትማሊ እንታይ ኢና ርኢና? Personal line of credit ርኢና። ኣሕዋት፣ ትማሊ ዘይረኣኹሞ ቪድዮ እንድሕር ኣሊሃኩም ነዛ ቀዳመይቲ ክትርእይዋ ምሕፀን። PLOC፣ like እዚኣ personal line of credit ናይ ፐርሰናል፣ እስኻ ቢዝነስ የብልካ፣ ገለ የብልካ፣ ዋላ ሓድሽ ኩን ናብዛ ዓዲ፣ 2 ዓመት ግበር፣ 3 ዓመት ግበር፣ personal line of credit ትብል ትማሊ ርእሲ ተማሂርና ኢና፣ ረኣይዋ ኢኹም። So ሎሚ ንሪኣ ከዓ እንታይ እያ? እዚ ኩሉ ሻዕ line of credit ኢና ንኸይድ ዘለና። ኩለን ረኣይዎን፣ line of credit, line of credit, line of credit። ኣብዚኣ ትመፅእ እውን ናይ ቢዝነስ እያ ማለት እዩ። So loan ዝብል ገና ብህጂ ኢና ክነምፅኦ፣ ካልእ ካልእ እውን ብህጂ እዩ። እሱ ከዓ ልክዕ ከም ሰብ ገይሩ ከዓ ናይ ሎን ክመፅእ ማለት ናይ ልቃሕ። እዚ ግን line of credit as credit card እዩ። So ሎማዓንቲ ንገዛ ዘለዎ፣ ገዛ ዘለካ፣ ገዛ ገዚእካ እንተፀኒሕካ ቅድሚ 2 ዓመት ድዩ ቅድሚ 3 ዓመት፣ እዚኣ ትሪኡ ኣለኹም፣ እዚኣ ኢና ክንምሃር ማለት እዩ። Let me change this pen to, I guess, red. So እዚኣ ኢና ክንምሃር። So home equity line of credit ኢና ክንርኢ። So እዚኣ ከዓ ትመፅእ ክላስና እያ ክትከውን። So እንታይ እቲ home equity line of credit? ቃል ብቃሉ ብትግርኛ ክንትርጉሞ ከለና እቲ HELOC እዮም ዝብሎ፣ ብሓፂር ብሕፅረተ ቃል ከምዚ ኢልካ ክትፅሕፎ ትኽእል። ግን እንታይ እዩ እዚ? ሓደ line credit HELOC ይበሃል ይፅዋዕ ኢልና ኣሎ። እዚ ሰኪር እዩ፣ ከምዚ ዝበልናዮ ሰኪር እዩ፣ ውሑስ እዩ። ብመን? ቦቲ ገዛኻ። ብቅልል ዝበለ ሲ ገዛኻ ኣትሒዝካ ትወስዶ ገንዘብ ማለት እዩ ብትግርኛ። So ንገዛኻ ትሕጃ ጌርካ ሲ ገንዘብ ትወስድ። So that's it። ከምዚ ኖ ባንኪ ገዛና ተታሒዙ እንድዩ፣ ኣብ ዓድና ቀደም ንሰምዖ ነርና ኢና፣ ባንኪ ገዛና ተታሒዙ እንድዩ፣ ገዛ ኣትሒዞም እንድዮም ገንዘብ ወሲዶም ዝበሃል፣ technically the same እዩ። ዋላ ኣብ ዓድና እውን ከምዚ ዓይነት ኣገባብ ንጥቀመሉ እምበር ገዛኻ ተትሕዝ እሞ ትወስዶ፣ እቲ ካልኩሌሽን እቲ ካልእ ካልእ እዩ ዝተርፈና፣ ቁሩብ እቲ more deep ኣፍልጦ እዩ ስለ ዘይብልና እምበር እሳ እያ። ገዛኻ ተትሕዝ እሞ ገንዘብ ትወስድ። So እታ ገዛኻ ግን ክንደይ እያ ቫልያ፣ ክንደይ እያ ትዕቀን፣ ኣብኡ እሳ ኢና ክንርኢ ማለት እዩ። ስለዚ እሳ እያ ገዛኻ ኣትሒዝካ። እዚኣ ብጣዕሚ be careful። ገዛኻ ኢኻ ተትሕዝ ዘለኻ፣ ንብረትካ ኢኻ ተትሕዝ ዘለኻ፣ ገንዘብ ትወስድ። እተን ትወስደን ገንዘብ ግን ናብ ምንታይ እየን? ከም ናይ ትማሊ ኣይኮነን። ትማሊ personal line of credit ሽግር ኣይነበራን፣ ዝተሓዝ ኣይነበራን፣ ኣንሴኪር ይበሃል ናይ ትማሊ። ሎሚ ግን እዛ ቃል እዚኣ ትርኢ ኣለኹም፣ ሴኪር ዝብል ቃል እንድሕር ኮይኑ ገረ ትሕጃ ኣለካ ንስኻ። እዚ ኣትሒዘ ኣለኹ ወረቀተይ፣ እዚ እዩ እቲ ናተይ ድብ። ስለዚ እዚ ክወስድ እዩ። ገለ እንድሕር እንትኻ እንተዘይከፊልካያ፣ ካብ ምኽፋል እንድሕር ተሪፍካ፣ ነታ ኣትሒዝካያ ዘለኻ ብም ትስእና ማለት እዩ። Be careful። In the meantime, sorry ኣሕዋት፣ ሰዓላ እዚኣ ሒዛሃኒ ስለ ዘላ ኣብ መንጎ እንታይ ኢለ ማለት። So ከም ሞያ ትማሊ ዝረኣናዮ ልክዕ እቲ revolving credit እዩ ዝበሃል። እቲ ሪቮልቪንግ ማለት ሲ ትጥቀመሉ ትመልሶ፣ ትጥቀመሉ ትመልሶ፣ ትጥቀመሉ ትመልሶ፣ still keep using it። እንዳተጠቀምካሉ እንዳኸድካ እንዳተጠቀምካሉ ክኸይድ ይኽእል። ከምዛ ናይ ትማሊ ዝረኣናዮ፣ let's say እንድሕር ንስኻ 20,000 ሂቦምኻ ካብዚኣ 1,000 እንተተጠቂምካ እታ እታ 1000 ምስ ተጠቀምካ ምስ ወዳእካ ድሕሪ ወርሒ እንተኸፊልካ ናብዚኣ ተመሊስካ እንደገና ክትጥቀመለን ትኽእል ኢኻ ብምሉአን 20,000። ወይ ከዓ 20,000 ብምሉአን እንድሕር ተጠቂምካለን ሽዑ 20,000 ምስ ተጠቀምካለን ከዓ ምስ ከፈልካየን ትመልሰን፣ ምስ ከፈልካየን ከዓ እንደገና ከዓ ኣውፂኻ ክትከፍለን ክትጥቀመለን ትኽእል ኢኻ። That is the revolving ትብል ዘላ ቃል ማለት እዩ። ስለዚ እቲ ፅቡቕ ነገሩ እቲ፣ sorry guys, what is this? What is this? Kevin. Okay. All right, revolving. So this is the most important. እሳ ኢና እታ ክንጥቀመላ ዝግብኣና እዚኣ ማለት እዩ። So let me do this. Wait a minute, ኣሕዋት። Why is this doing it? I hate this. God damn it. There you go. All right. So ካልኣይቲ እቲ HELOC ዝበሃል is not a lump sum ኣይኮነን። Lump sum ትወሃቦ ገንዘብ ኣይኮነን። So ከም ወይ ትማሊ ዝረኣናዮ ብሓንሳብ ትወሃቦ ገንዘብ ኣይኮነን። Let's say እንድሕር ነታ ገዛኻ ክሳብ 200,000 ኣለዋ እዚ ክትወስድ ትኽእል ኢኻ እንተኢሎምኻ ብሓንሳብ ትወሃቦ ገንዘብ 200,000 ኣይኮነን። እንታይ ደኣ ንስኻ as a credit card ገይሮም ሂቡኻ፣ ከምዚ credit card ሂቡኻ፣ then ሽዑ ካብኡ ክንደይ ኢኻ ትጥቀም ክፉት ይኸውን ንዓኻ። እዚ ይኽፈት ኣሎ ክሳብ 200,000 ኣብዚ value ኣለካ ተኸፊቱ ኣሎ። Then ሽዑ ካብኡ ክንደይ ትጥቀም? ናይ 10,000 ዲኻ ሎሚ ትጥቀም ዘለኻ? Then ድሕሪኡ ናይ 20,000 ክትጥቀም ትኽእል፣ ድሕሪኡ ናይ 30,000 ክትጥቀም ትኽእል። ኮታስ ክፉት እዩ። ከምዚ lump sum ግን ኣይኮን። Lump sum ማለት ብሓንሳብ ድሮፕ ገይሮም ኣይኮኑን ዝህቡኻ። ብሓንሳብ ድሮፕ ገይርካ ክትወስኦ ትኽእል ኢኻ፣ ከተውፅኦ ትኽእል ኢኻ። እንተደሊኻ ብሓንሳብ ነቲ ገንዘብ ከተውፅኦ ትኽእል ኢኻ። ንሳቶም ግን ብሓንሳብ ኣይኮኑን ዝህቡኻ። ይኸፍቱልካ፣ ኣብ ኣካውንት ከፊቶም ኣጠቓቕማ ናትካ ሜላ እዩ ዘለካ። ንስኻ ዕላማ እንተሊካ፣ መደብ እንተሊካ፣ let's say ካልእ opportunity እንድሕር ኣለካ ኮይኑ 200,000 እንተለና ካተን ገንዘብ እዚአን ነዘን 200,000 ብሓንሳብ ኣውፅእ ኣቢልካ ክትጥቀመለን ትኽእል ኢኻ። That's up to you. Then ካብታ ተጠቀምካለን ጀሚርካ ሽዑ interest ክትከፍል ትጅምር። So እዚ ናይ home equity line of credit interest ክትከፍል ትጅምር። መጀመርያ ከባቢ 10 ዓመት only interest ጥራሕ ኢኻ ትኸፍል ወይ ከዓ ወለድ ጥራሕ ኢኻ ትኸፍል። ወለድ ኩሉ ሻዕ interest ትብላ ወለድ እያ። ን10 ዓመት ይኸውን ወለድ ኢኻ ትኸፍል። ድሕሪ 10 ዓመት ዘሎ let's say እንድሕር ተርሙ ን20 ዓመት ኮይኑ ድሕሪ ናብቲ another 10 years ከዓ እንታይ ክትኸፍል ኢኻ? ወለድን እቲ principal ን እቲ ናይቲ ነቲ ልቓሕ ዝወሰድካዮ ዋጋ ዘጉድልን ማለት ኢኻ ትኸፍል። So ድሓን ክንመፀ ኢና እንዳተረዳእና ክንከይድና። So ኣበይ ክጅምር ኣለካ? ነዚ home line of equity ካበይ ክንጅምሮ ኣለና? ንጅምሮ ንሕና ካብ ባንክ ናይ ኩሉ ሻዕ ዝበልኩ start your own ባንክ። ባንክ ክብል ከለኹ mortgage ናትካ፣ እቶም ናይ mortgage ካ ካምፓኒ ምስኦም ቀዳምነት ጀምር። So ምስቶም ናይ mortgage ካ ካምፓኒ ዘለዉ ምስኦም ጀምር። So መን ኣብ መን ኣበይ ኢኻ ዘለኻ mortgage ካ? ናይ ባንክኻ mortgage መን እዮም? እቶም ናይ ባንክኻ mortgage እንድሕር let's say Bank of America ኮይኖም ቀዲምካ ንሶም ንዖም ሕተቶም። Bank of America ኣነ ገዛይ ክንዲዚ ዓመት ይገብር እየ ገዚኣ፣ ስለዚ ገንዘብ የድልየኒ ኣሎ ሕጂ HELOC ወይ ከዓ equity line of credit ከውፅእ ይደሊ ኣለኹ ትብሎም። Yeah, approve ክንብለካ ንኽእል ኢና ክሳብ ክንዲዚ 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 interest ክንዲዚ ወለድ ክንዲዚ መጀመሪ መኽፈቲ like term እዚ ኩሉ ክቡኻ እዮም ማለት እዩ። ንስኻ ክትጥንቀቐላ ዘለካ ኣብዚኣ ክንደይ ወለድ ኢኻ ክትከፍል ኣብዚኣ ናይ ወለድካ ክንደይ እየን? እተን interest ኣብኣ ዝመፅኻ ክንደይ እየን? How much, what is interest ክንደይ እያ? 7 percent፣ 8 percent፣ 9 percent, whatever. So ምስ ካልእ ካምፓኒ ክትወዳደር ክትክእል ኣለካ። Maybe ኣብ ካልእ 5 percent ወይ ከዓ 5 ካብ ሚእቲ ክትረክብ ትኽእል። ስለዚ you don't have to ንሶም ስለ ዝኾኑ ባንክኻ ወይ ከዓ ንሶም ብኦም ስለ ዝገዛእካያ እታ mortgage ብኦም ጥራይ ትወስዳ ማለት ኣይኮንካ። እቲ ዝወሓደልካ interest ዝሓሸልካ market ወይ ከዓ ዕዳጋ ከድካ pick ትገብር። ስለዚ ኣብዚኣ ክትጥንቀቐላ ዘለካ ግን እዚኣ 10 to 20 ድያ ዋላስ 15 to 15 እያ? ኣብዚአን ክገልፀን። 10 to 20 ማለት ን10 ዓመት ይኸውን ጥራይ ወለድ ትኸፍል። ድሕሪ 10 ዓመት ስጋብ 20 ዓመት ዘሎ ግን እንታይ እዩ? ከም ወይ ዝበልናዮ እቲ ዝወሰድናዮ principal፣ እታ principal ማለት እታ amount፣ እታ ዕዳ ዝወሰድናዮ ገንዘብ plus እቲ interest ትኸፍል። ስለዚ ድሕሪ 20 ዓመት ትውዳእ እታ loan ጠቕላላ። ንስኻ ክሳብ ሽዑ ዘፅንሕ ነገር ግን ወላ ሓንቲ የብልካን። ኣብዚ ውሽጢ let's say ኣብዚ ውሽጢ 10 ዓመት ሲ ጥራይ ነቲ ወለድ እንድሕር ከፊልካ፣ ኣብነታት ኣለኒ መጨረሻ ድሓን ክሪኦልኩም እየ፣ ግን እዚኣ ክትፈልጡ ኣለኩም። ስለዚ 15 to 15 ዲኸ ከባቢ 30 ዓመት ይኸይድ ኣሎ ትሪእዎ ኣለኹም። 15 ድሕሪኡ ከዓ another 15 ማለት እዩ። ኣብዚ 30 ዓመት ንርኢ ኣለና፣ ኣብዚ ግን 20 ዓመት ንርኢ ኣለና ማለት እዩ። So ኣየናይ እዩ ዘዋፃካ? ኣየናይ interest ይበዝሕ? ኣየናይ ይኸፍል? ክሳብ ክንደይ ኢኻ ንስኻ ነቲ ገንዘብ ልቓሕ ናይቲ ገዛኻ ወሲድካ ክትከይድ ትደሊ? 5 ዓመት ድልየካ፣ 10 ዓመት ድልየካ፣ ኩሉታት እዚ ክትሪኦ ክተብሎን ዘለካ። ካብኡ ሽዑ ሙቭ ናብቲ ከባቢኻ ዘሎ ሎካል ባንክታት ማለት እዩ። እቲ ዝበለፀ ኣብነታት ከርእየኩም ኣለኒ ድሓን ኣብዚ ኣብነታት። ሶ ሄላክ ከመይ ይሰርሕ ንዝብል ሕቶ፣ ከም ወይ ዝበልናዮ በቃ ንገዛኻ ትሒዝካ ትወስዳ ዘለካ ገንዘብ እያ። እታ ኮላትሮ ትማል ተማሃርናያ ቃል ኮላትሮ ትሕጃ እያ። ንዓዓ ጥራሕ ኢኻ ተትሕዛ ዘለካ ነታ ገዛኻ ማለት እዩ። ሶ ኩሉ ሻዕ ኣፕሩቭድ ይብሉኻ እዮም። ነዚ ምስ ሃቡኻ እቲ ክንደይ ኣፕሩቭድ ክንብለካ ኢና ክንድዚ ኢሎም ኩሉ ነገር ምስ ታእሽ ምስ ገበሩ ይነግሩኻ ማለት እዩ። ሶ ኣብዚኣ ንህልካ 5 to 10 years interest only maybe ክኸውን ይኽእል እዩ። Then repayment ምስ በፃሕካ ኣብ ምኽፋል ሪፔይመንት እያ ትበሃል። እዚኣ ድሮውን እያ ትበሃል። እዚኣ ኻ ሪፔይመንት። ሶ እታ ዝበልናያ 5 to 10፣ እዚኣ ድሮውን እያ፣ እዚኣ ኻ ሪፔይመንት እያ። ድሮውን ነዚ 5 ዓመት ኢንተረስት ጥራሕ ኢኻ ትኸፍል። ኣብ መንጎ 5 ስጋብ 10 ዘሎ ግን እንታይ ትኸፍል? ሶ ሪፔይመንት ትኸፍሎ ኣለኻ ነቲ ባላንስካ ማለት እዩ። That means principal and interest። ወይ ከዓ ክሳብ 20 ዓመት ተኮይኑ ከዓ ዲፐንድ ከም ተሰማማዕካ እዩ። እዚ ቦይ ባይ ዘ ወይ ካብ 10 ስጋብ 20 ይህቡ፣ ካብ 15 ስጋብ 15 ይብሉ። ዲፐንድ እቶም ባንክታት ነናይ ባዕሎም ይፈላለዩ ማለት እዩ። ሶ ምስ ወዳእካያ እታ 20 ዓመት ድያ፣ እታ 10 ዓመት ድያ፣ ዋላ ኤቨር እታ 30 ዓመት ድያ፣ ምስ ወዳእካያ ግን ባላንስካ ካብ ሽዑ ንነው እንቲ ገንዘብ ዋላ ይሃሎ ኣብቲ ኣካውንት ዜሮ ይኸውን፣ የሕድጉኻ፣ ይውድእ ሽዑ። ደን ሽዑ ካልኣይ ግዜ ከተሐድሶ ወይ ከዓ whatever ትገብሮ ትኽእል ኢኻ። ኣብ መንጎ ክሕድጉኻ ይኽእሉ እዮም። ኣብ መንጎ ናትካ ቫልዩ ናይቲ ገዛ እንድሕር ለሰይ ኣብ መንጎ ካት ክገብሩኻ ይኽእሉ እዮም። እቲ ገንዘብ ለሰይ ንስኻ 50,000 እንድሕር ሂቦምካ ኣልዮም ናይቲ ሆም ኢኩዊቲ 20,000 ተጠቂምካሉ ንበሎ፣ 30,000 ኣብቲ ኣካውንትካ ኣሎ ዘይተጠቀምካሉ ገንዘብ ርእይዎ ኣለዉ ንሳቶም። ገዛኻ እንድሕር እቲ ናትካ ገዛኻ ቫልዩ ናታ እንድሕር 500 ኣከባቢ ሽሕ ኣለዋ ቫልዩ ኢሎማ ነይሮም፣ እንድሕር ገዛኻ ሪሰሽን ኣጋጢሙ ናብ 400 ናብ 300,000 ገፃ እንድሕር ወሪዳ ቫልዩኣ፣ ነዛ 30,000 ካት ክገብሩዋ ይኽእሉ እዮም፣ ክዓፅዋ ይኽእሉ እዮም፣ ካት ይገብሩኻ። ስለዚ እዚአን ኦልሬዲ ስለ ዝጠቀምካሉ ኣሎ ሓንቲ ገብሩኻ፣ ነዚኣ ግን ብሎክ ገብሩኻ ይኽእሉ እዮም፣ ክሎዝ ገብሩኻ ይኽእሉ እዮም፣ ክፈል ጥራሕ ክብሉኻ ይኽእሉ እዮም። So very danger፣ በቃ you gotta be careful ነዚ ማለት እዩ። ሶ እንታይ ዓይነት የድልየካ ኳሊፊኬሽን ናብዚ? እንታይ እዩ ዘድልየካ ንስኻ ኳሊፋይ ክትገብር? መጀመርያ ኳሊፋይ ክትገብር ኢኩዊቲ ክህልወካ ኣሎ ገዛኻ። ኢኩዊቲ ክብል ከለኹ እታ ገዛኻ ሲ ብሓፂሩ ገንዘብ ክህልዋ ኣለዎ። ኣብ ብውሕዱ ካብ 15 ክሳብ 20 ፐርሰንት ካብ ሚእቲ እንታይ ክህልዋ ኣሎ? ኢኩዊቲ ገንዘብ ክህልወካ ኣለዎ። ኣንስ ወይ ተኸፍለ ድዩ ወይ ከዓ ኣፕሪሺየት ዝገበረታ ገዛ ዝኸደት ዓበየት ድያ፣ ወይ ከዓ ንስኻ ዳውን ፔይመንት ዝገበርካያ 20 25 ፐርሰንት ከዓ ኣብኡ እንተልዩ ከዓ ኣትሊስት ናትካ ኢኩዊቲ ወይ ከዓ ቫልዩ፣ ኢኩዊቲ ማለት ሲ ኣሰት ገንዘብካ ኣሎ ትብሎ ክርእየኩም እዩ ካልኩሌሽን ኣሎ መጨረሻ። ክሳብ 15፣ ካብ 15 ስጋብ 20 እንተልዩ ካብኡ ዝጅምሩልካ ማለት እዩ። ሶ ናይዚ ዲፐንድ ካብ 80 ፐርሰንት ክሳብ 90 ፐርሰንት ይህቡኻ ናይቲ ገንዘብ ዘለካ ኢኩዊቲ፣ ናይቲ ዘለካ ኢኩዊቲ ኣየና እዩ ኣብ መወዳእታ ካልኩሌሽን ኣለ እንዳሓን ከርእየኩም እዩ። ሶ ኳሊፊኬሽን ዘድልየካ ክረዲት ስኮርካ ፅቡቅ ክኸውን ኣለዎ። መጀመርያ ኩሉ ሻዕ ንብላ ትሪኡ ኣለኹም፣ ብዘይካ ክረዲት ስኮር ኣብዛ ዓዲ no way፣ ኣብ anywhere ማለት ክረዲት ስኮርካ ኣዝዩ ፅቡቅ ክኸውን ኣለዎ። ክረዲት ስኮር፣ ክረዲት ስኮር ነዚ ኩሉ ሻዕ ንዛረቦ ዘለና። ክረዲት ስኮርካ ፅቡቅ ክህሉ ኣሎ፣ ስራሕካ ፅቡቅ ክኸውን ኣሎ፣ ኣታዊኻ ሂስትሪ ናትካ ማለት እዩ፣ ማንዝሊ ኢንካም ናትካ ወርሓዊ ኩሉ ፅቡቅ ክኸውን ኣሎ። እቲ ደብት ዘለካ ዕዳ ንስኻ ኣዝዩ ደሓን ክኸውን ኣሎ። እዚኣ በይና ክላስ ከይዳ ደብት ረሾ፣ ደብት ቱ ኢንካም ረሾ ትብል፣ እዚኣ ክምህራ እየ ደሓን ክንሪኣ ኢና። እዚ እውን ደሓን ዝኾንካ ሰብ ክትኮን ኣለካ። ብኦም ኣፕሩቭ ዝገብሩኻ ብስቕ ኢሎም ኣይሂቡኻን እዮም። ኖ፣ ኣነ ገዛይ ብ100,000 እንደ ገዚኣ፣ ብ100,000 ገዚኣ እየ፣ ሕጂ ግን ቫልዩ ናይ ገዛይ 500,000 ኣሎ፣ then 400,000 ከሲበ ኣለኹ፣ ኢኩዊቲ ኣለኒ። እቲ 400,000 እንታይ ኢኩዊቲ እዩ? ራእይዎ፣ እዚ እቲ ኢኩዊቲ። ኣነ ኢኩዊቲ ኣለኒ፣ ዘይተኸፍለ ግን 100 ኣለኒ። ነዚ 400 ሃበኒ ክትብሎ እንድሕር ኮንካ፣ ነዚ ክቡኻ እንድሕር ኮይኖም ካብ 80 ፐርሰንት ክሳብ 90 ፐርሰንት እዮም ዝክቡኻ። ነዚ ንክቡኻ ግን እንታይ ኢና ዘለና? መጀመርያ ዕዳ ክንደይ ኣለካ? ካልእ ዕዳታት ኣለካ ድዩ? ካልእ እቲ ደብት ኢንካም ሬሾ ኣለካ? ልክዕ ከምቲ ንገዛ ንክትገዝእ ኳሊፋይ ዘድልየካ ልክዕ the same style ኳሊፋይ ኣለዎ፣ ኳሊፋይ ኣለዎ ማለት እዩ። ሶ ገሊኦም 40 ፐርሰንት ይቡኻ፣ ገሊኦም 50 ፐርሰንት። እዚኣ ሆልድ ግበርዋ፣ በይና ክላስ ስለ ዝኾነት በይና ከምፃ እያ ድሓን። It's very complicated ኣይኮነትን፣ ግን እዚኣ በይና እንተኮይና ጥራሕ ክትዕረያ። ሶ ሕጂ ክትሕዝዋ ደሉ debt income ratio የድልየካ እዩ። ስለዚ ኣታዊኻ ዝለዓለ ክኸውን ኣለዎ፣ ዕዳኻ ኣታዊኻ። Let's say ክንደይ ዕዳ ኣለካ፣ ክንደይ ኣታዊ ኣለካ፣ ክንደይ ኩሉ ነገር ኣለካ ማለት እዩ። ብሲምፕል ወርድ ብዚኣ ክነግራ፣ ኣታዊኻ let's say 100,000 እንድሕር ኮይኑ፣ ንስኻ እታ ገዛኻ ስቲል ክሳብ ናይቲ 50% ናይዚ 50,000 ንበሎ ኣብ ዓመት እዩ ዘለኹ። ክሳብ ኣብዚ ዘሎ ጥራሕ ኢኻ ናይታ ገዛ ክትከፍላ ትኽእል። እዚ ናይ 50,000 ኣብዚ ዝመፅእ ራእይዎ፣ 50,000 እዚ ኩሉ ናይ መግብኻ፣ ናይ ገለኻ፣ ናይ ገለኻ እዩ። ኣብዚ ኢኻ ኣፕላይ ትገብር። ስለዚ ኣታዊኻ 100,000 እንድሕር ኮይኑ፣ 50% ናይዛ 50,000 ከዓ እንድሕር ን12 መቒልካያ፣ 50,000 ልክዕ ንሰን ጥራሕ ኢኻ ትኸይድ። ን12 እንድሕር መቒልካ ክሳብ 4,166 ወርሓዊ ናትካ 4,166 ትኸፍሎ ሞርገጅ እዮም ዝቡኻ። ምናልባት እታ ገዛኻ ክሳብ 1,000 ቅርሺ ትኸፍለላ ነርካ ክትከውን ትኽእል ኢኻ ሞርገጅ። ዘን ሕጂ ቫሊ ኣለካ፣ ራእዮ ናይ 3,000 ይኸውን ኦፕን ቦታ ኣለካ ተወሳኺ ማለት እዩ። To be said እዚኣ ንፅር ክትነፅረልኩም ኣለዋ ክፍለጥዋ። ኣብዚኣ ስለ ዘምፃ that's okay ክንሓልፋ ደስ ይብለኒ። It's very complicated ኣያ ኣብዚ ክትሓወስ ኣይደልያን። ሎሚ እንታይ እዩ home line of equity ዝበሃል እንታይ እዩ እንተፈሊጥኩሞ ከድኩም ደንስዑ ናብቲ debt in ratio ናብኡ ካልኩሌሽን ገይረ ክመፅኦ እየ ማለት እዩ። እዚኣ ግን ክትሕዝዋ እታ ኮንሰፕት ንሳ እያ። ስለዚ ንስኻ እንድሕር ኣታዊኻ ክትገዝእ ከለኻ ዘይተቐየረ እንድሕር ኮይኑ፣ ክትገዝእ ከለኻ እንድሕር 60,000 ነይሩካ ነታ ገዛ ክትገዝኣ ከለኻ፣ ልክዕ ኣታዊኻ እንድሕር ከም ኣላ ኮይና ኣብዚ ሰዓት እዚ ብኣ እንድሕር ትኸይድ ኣለያ እታ ገዛኻ ኣይወሲኻ እምበር ኣታዊኻ ወሲኻ። ስለዚ ኳሊፋይ ዘይክገብሩኻ ይኽእሉ እዮም ኣብዚ ሰዓት እዚ። ካልእ ክሬዲት ስኮር ናትካ ካብ 600 ሚድ ንላዕሊ ክኸውን ኣለዎ። ያ ሄላክ ከም ሞርጌጅ ትራዲሽናል ኢኻ ኣፕላይ ትገብር። ነታ ገዛ የስ ኖ ኣብዚኣ ኣፕሪዝ ገብርዋ ዶ፣ ኣፕሪዛል ዝበሃል ኣሎ፣ መፂኡ ክኢላ ነታ ገዛ ይሪኣ ዶ? ኖ፣ እታ ገዛ ቅድሚ 10 ዓመት እያ ተገዚኣ። ኣብዚ ሰዓት እዚ እንድሕር 500,000 ክንብላ ኮይና ኢሎም ኩሉ ይርእዩ፣ እንታይ ወሲካ፣ እንታይ ፀጊንካ፣ እንታይ ኣዕሪኻ፣ እቲ ከባቢ ከመይ ኢሉ ኣፕሪሼት ገይሩ ሪኦም ኣፕሪዝ ገብራ። Somehow ኣብ ሂላክ ዳርጋ ኖ ኣፕሪዛል እዩ፣ ሞስትሊ ኖ ኣፕሪዛል እዩ ማለት፣ ገለ ገለ ግን ኣፕሪዝ ዝገብራ ኣለዋ። So that means it's good። ንገሊኡኩም እዚ ሓድሽ ቃል እዩ ኣሕዋት። እዚ ንገሊኡኩም ኣዝዩ እንታይ እዩ ሓድሽ እዩ፣ ግን ነቶም ገዛ ገለ መለ ትፈልጡ ግን it's very, you know that some point ክህልወኩም ይኽእል እዩ ማለት እዩ፣ ዋላ ኩሉ ዝፈልጥኩም። So እንታይ እዮም ዝገብሩ? ነቲ ቫሊ ናይቲ ገዛ ክገብሩ ከሎ ኣውቶማቲክ እዮም ዝገብሩ። ኣውቶማቲክ ሂላክ ክኸዱ ኣውቶማቲክ እቲ ቫሉዌሽን ናይቲ ኣለዎም ባዕሎም እቶም ዝቡኻ ባንኪ ኣፕሩቭድ ይገብርዎ ማለት እዩ። So እንታይ ዓይነት ኢንተረስት እዩ ዘለዎ ሂላክ? ሞስትሊ ሂላክ ሞስትሊ like the whole percent variable interest እዩ። እቲ ቫሪያብል ኢንተረስት እዩ። ሂላክ ዳርጋ ቫሪያብል ኢንተረስት እዩ። Somehow maybe fixed interest ኣሎ። እዚ ፊክስድ ኢንተረስት ድሕር ኮይኑ ቁሩብ ልዕል ክብል እዩ፣ እቲ ኢንተረስቱ ልዕል ዝበለ እዮም ክቡኻ ዘሎ። እቲ ቫሪያብል ግን ንክጅምሮ ውሕድ ዝበለ እዩ። ድሕሪኡ ግን ምስቲ ዲፐንድ ናይዚ ፌደራልስ ናይ ገለ ዝገብሮ እንድሕር ኮይኑ እንዳዝለዓለ እዩ ዝኸይድ። ኣየን ኣይተመራፂ እንድሕር ኣብ ዝሓለፈ ከም ዝሓለፈ 2020 2021 ዝነበረ we man we got this ሂላክ ብ low interest fixed እዩ ተረኪቡ ሰብ ሽዑ። ሽዑ ተጠቀመሉ ሰብ ገሊኡ 100 ገሊኡ 200,000 ዘውፅአ with low like 4% ኣከባቢ ኢንተረስት ሬት ዘውፅአ ፊክስድ ዝኾነ እቲ ገንዘብ ስኢሉ ይጥቀመሉ። ሕጂ ኣብዚ ሰዓት እዚ ግን ፊክስድ ተጌርካ it's high፣ almost 8% እዩ ዘሎ። So ኣየዋፃካን ሕጂ፣ ኣየዋፃካን ሕጂ። እንታይ ፊክስድ ክትገብሮ ኣየዋፃካን። ኣፕላይ ክትገብር ፀገም የብሉን። ኣይትጠቀመሉ እቲ ገንዘብ ጥራሕ እምበር ከምቲ ዝበልናዮ ትማሊ ናይ ፐርሰናል ላይን ኦፍ ክሬዲት ኣፕላይ ጌርካ ሕጂ ብሰዓት እዚ እንድሕር ኣፕሩቭ ለምኻ 100,000 ኮፍ ኣብለን ኣብኣ ኣይትጠቀመለን። ምጥቃም እንተጀሚርካ ኢኻ ኢንተረስት ክትከፍለለን ትጅምር። ምክንያቱ ኢንተረስት ሃይ ዘሎ ኮፍ ኣቢልካየን ኣብኣ ተዳልየን ድሕር ፀኒሐን opportunity is coming ኣሕዋት። ለውጢ ክመፅእ እዩ። ያ ለውጢ ክመፅእ እዩ። ብዙሕ መገድታት ኣሎ። ትማሊ ሓደ ካብ ካናዳ ደዊለይሲ ሓንቲ ገዛ ኣለሃኒ፣ ንሳ ቅድሚ 10 ዓመት ገዚኣ፣ ስለዚ እንታይ ክገብር ኣለኒ እዩ ዝብል። By the way ካብ ናቱን ክልተ ሰብ ብናይ ክልተ ሰብ ሕቶ ተበጊሳ እያ እዚኣ። ሓደ ኣብዚ ኣሎ ምሳይ፣ ሓደ ከዓ ካብ ካናዳ ማለት እዩ። No, you can do ሄላክ። ሄላክ ጌርካ ሬዲ ግበሮ እቲ ገንዘብ። ሪፋይናንስ ግበሮ እንድሕር ኢለ ኣለካ፣ ሪፋይናንስ is gonna be different። ካልእ ቪድዮ ሒዘልኩም መፅእ። ሪፋይናንስ ተኢለካ ኢንተረስት ሃይ ስለ ዘሎ እንድሕር ነቲ ዘሎ ኢንተረስት ድሕር ከድካ ፔይመንት ከዓ ኣይክኸይድ። ግን ኣብ ሄላክ ጌርካ ኮፍ ኣቢልካ ጽናሕ ገንዘብ። ሽዑ ምስ ተጠቀምካሉ ኢኻ ኢንተረስት ክትከፍለሉ ትጅምር፣ right? Then ሽዑ ዋላ ኢንተረስት ክኸፍለሉ እንተጀመረ ሓደ ሽዑ hopefully ኢንተረስት ዳውን ይኸውን። ካልኣይ ነገር ከዓ እታ ዝገብራ ዘሎ፣ እታ ዝገዝኣ ዘሎ ካልኣይ ገዛ እዩ ክገዝእ ደልዩ ሰብ እዚ። እታ ካልኣይ ገዛ ከዓ ኣዝያ ቫልያብል ክትከውን ትኽእል ማለት እዩ። So you can do now ኮፍ ከተብሎ ኣለካ፣ ግን never use it even a penny ካይትጥቀመሉ እየ ዘማሕፅን ኣነ። ኣገዳስነት ናይ HELOC ንምንታይ? ኩሉ ሻዕ ከምቲ ዝበልናዮ personal line of credit፣ HELOC እዚ ብዛዕባ business and entrepreneurs ኢና ንዛረብ ዘለና ኣሕዋት፣ ብዛዕባ investors፣ real estate investors mostly ኢና ንዛረብ ዘለና ኣብዚ። If you want to be a real estate investor, this is the way through it. ኩሎም 10 ገዛ፣ 20 ገዛ፣ 30 ገዛ ወኒና ዝብሉ፣ this is the way they are using. Either HELOC ይጥቀሙ ወይ ከዓ refinance ይገብርዎ ገዞም፣ refinance ገይሮም cash out ይገብሩ ማለት እዩ። Or ከዓ ሳልሳይ ከዓ personal line of credit ከዓ ይውፅኡ ማለት እዩ። So okay፣ ናብዚኣ calculation ክመፅእ እየ። እዚኣ ክትርእይዋ። Let me drink some coffee, some. Let's say ሰብ እዚ ኣማኒኤል ክንብሎ ኢና። ኣብዚኣ ናቱ ሕቶ ተበጊሳ እንድያ። ኣማኒኤል ገዝኡ 200 ሽሕ ሂቡ ገዚእዋ፣ like maybe 10 years ago ንበሎ። Okay፣ ካብዚ 200 ሽሕ 100 ሽሕ ዘይተኸፍለ ኣለዎ። ኣብዛ ሰዓት እዚኣ ገዝኡ ክሽየጥ እንድሕር ኮይና፣ ቫልዩ ተገይራ ተተሚና 500 ሽሕ ኮይና፣ ስለዚ home equity ዘለዎ፣ ስለዚ equity ናቱ ወይ ከዓ ሃብቲ ናቱ ክንብሎ ኢና። እዚ ኣብታ ገዛ ኮፍ ኢለን ዘለዋ ሃብቲ ክንደይ ኣለዎ ሰብዚ? 400 ሽሕ። ምክንያቱ ርኣ፣ ብ200 ገዚእዋ፣ 100 ዘይተኸፍለ ዕዳ ኣለዎ። እታ 100 ተኸፊላ ናብዚ 10 ዓመት ከፊልዎ ማለት እዩ። ስለዚ እታ 100 ዝጎደሎ 500 ማለት እያ። እዚኣ እንታይ እታ 400 ዝመፀላ? 500 ሽሕ ዝጎደሎ 100 ሽሕ ማለት እያ። ናብዚኣ ክንመፅእ፣ እታ 100 እዚኣ እያ፣ እታ 500 እዚኣ እያ። 400 ሽሕ home equity ኣሎ። ሃብታም ኣብ 10 ዓመት ሲ ክሳብ 400 ሽሕ ገይሩ ሰብ እዚ። Very true። ክገዝእ ካልኣይ ገዛ ይደልዩ። Okay፣ HELOC ክንደይ ክህብዎ ክእሉ ባንኪ? ናይዛ 400 ሽሕ ካብ 80 ክሳብ 90 ፐርሰንት እዮም ዝህብዎ፣ depend ማለት እዩ። So let's 400 ሽሕ ካልኩሌሽንና ክንጥቀም ንኽእል ኢና። እንድሕር ጌርናዮ let's say 90 ፐርሰንት ይረክብ ንበሎ፣ ከባቢ 360 ሽሕ ሂቦሞ ክወሃብ approve ተባሂሉ። So HELOC ስለ ዝኾነት 360 ሽሕ ኣምፃ ኣቢሉ approve ተባሂሉ ኣብታ በይና as a ካርድ ኮይና ኣብታ ባንኪ whatever፣ ካብ ባንኪ ድዩ ከይዱ ካብ ካልእ ባንኪ ድዩ ኮፍ ኢላ ኣላ። ተጠቀመላ ዶ ሕጂ? No፣ ካይትጥቀመላ። ሕጂ ክኸፍለላ ድዩ ዝኾነ ነገር? No፣ ወላ ሓንቲ ይከፍለላኒ as long as ተጠቂሙላ። እዚኣ 10 to 20 ወሲድዋ ንበላ። ስጋብ 10 ዓመት interest ጥራይ ክኸፍለላ። ካብ 10 ዓመት ንለው ዘሎ ግን interest and principal ይኸፍላ። ካልኩሌሽን ኣለኒ መወዳእታ ከርእየኩም እየ። ስለዚ 360 ready ገይርዎን ኣሎ፣ ready to go። ሰብ እዚ investor እዩ፣ ምክንያቱ ካልኣይ ገዛ ክገዝእ ደልዩ ኣሎ። So ዳሕርኡ ነዚኣ እንድሕር ኣብዛ ሰዓት እዚኣ ገዛ ነዚኣ እንታይ ከድልዮ ግን? ነዚ 360 እንታይ ኣብታ ገዝኡ ሕጂ ክንደይ ኣለዋ? እንድሕር ተጠቂሙለን ነዚአን ሲ 360 plus 100 ሽሕ፣ 460 loan ኣለዋ እታ ገዛ ገይርዋ ኣሎ፣ ዕዳ ኣለዋ ገይርዋ ኣሎ እታ ገዛ። እንታይ ግን ተኺሉ ኣሎ? ካልእ ገዛ ኣብዚ ተኺሉ ኣሎ። Maybe 360 ሂቡ ብለት cash ሂቡ ገዚእዋ ኣሎ። That's the trick። እዚ ሰብ እዚ ሲ በታ ሓንቲ ገዝኡ ሲ ቅድሚ 10 ዓመት ዝገዝኣስ ሓንቲ paid off ብ cash 360 cash ክትረክብ ትኽእል ኢኻ። ክልተ unit ዝበለ ብ cash ገዚኡ ኣሎ። ሓንቲ ዕዳ ዘለዋ ገዝኡ እታ ሓንቲ ጥራሕ ገይርዋ። Smart, right? So ነዛ 360 ሽሕ ክኸፍል HELOC ኢና ዝብል ዘለና ኣብዚ። ንፉዕ እንድሕር ኮይኑ፣ ዝበለፀ እንድሕር ኮይኑ፣ refinance ገይሩ እንተውፂዎ ኣብ መጀመርያ ኣብቲ lower interest እንድሕር ኮይኑ ከዓ እቲ ዝበለፀ እዩ። ኣብቲ refinance እንድሕር ገይሩ ከዓ ክሳብ 3 ፐርሰንት እንድሕር ገይሩ እቲ ዕድኡ ብምሉእ 360 ናብዚ ተደሚሩ ን30 ዓመት ተመጢጡ ኣብኡ ከሎ ከም normal ዕዳ ይኸይድ ማለት እዩ። He's lucky, smart ወይ ዝበለፀት ከዓ ንሳ lower interest። እዚኣ interest ክትኮኖ እያ፣ ቁሩብ ክትከፍሎ እያ። ግን already ኣብዛ ገዛ ኣብዚኣ cash ገዚኡ ስለ ዘሎ ዘን ሽዑ እዚኣ ተዓራርያ ድያ ክሽየጥ ናብ 700 ገፃ ናብ 600 ገፃ ዋላስ ክትካረ ድያ ክራይ እንድሕር ኮይና ከዓ ክራይ ኮይና ኣላ። ዘን ናይ HELOC ዘለዎ ኢንተረስት ናይ HELOC ዘለዎ ገለ እንዳኸፈለ ይቕፅል ማለት እዩ። ክልተ ገዛ ኣጥርዩ ኣሎ ሰብ እዚ። ወይ ነዘን 300 ካልእ ኦፖርቹኒቲ መፅዩ ቢዝነስ ረኺቡ ቢዝነስ ይገዝአን። ኩለን እውን ዘይክጥቀመለን ይኽእል። ካብዘን 300 100,000 ጥራይ ክጥቀም ይኽእል፣ 50,000 ጥራይ ክጥቀም ይኽእል፣ whatever። ኣብዚ ጠቃቅማ ግን ንብል ዘለና ሕና መኪና እንድሕር እዚ ከምዚ ገይሩ መኪና እንድሕር ገዚኡ፣ man, stop, don't do that። ኣስቤዛታት ገለገለ እንድሕር ዝገዛ ኣሎ፣ no, stop, don't do that። That's liability ኢኻ ትገዝእ ዘላ። ገንዘብ ዘእቱ ነገር ኢኻ ክትጥቀመሉ ዘለካ ነዚ ገንዘብ እዚ። Don't do that። ቢዝነስ ድዩ፣ ካልእ ገዛ ድዩ፣ ካልእ ተመሳሳሊ ኣሰት ድዩ፣ whatever፣ ትራክ ድኻ፣ ትራክ ድራይቨር እንድሕር ኮንካ ትራክ ድዩ ዘድልየካ፣ whatever። ሕጂ እዚ ገንዘብ እዚ እዩ ንዓኻ፣ እዚ HELOC ገንዘብ እዚ ንዓኻ ገንዘብ እዩ። ግን ኩሉ ሻዕ ኣብዛ ሰዓት እዚኣ ካብ 8% ክሳብ 9% እዩ ኢንተረስት ናይ HELOC ዘሎ። እቲ ዝኣቱ፣ እቲ ንስኻ ትገብሮ ግን ሃይ ዘእትወልካ ገንዘብ ክኸውን ክኽእል ኣለዎ፣ ንኻልእ ዘድሕነካ። ወይ ካልእ ዕዳ ይህልወካ፣ ተምሃራይ ትኸውን፣ ናይ ትምህርቲ ኣለና፣ ኩልና ዕዳ ንፈልጦ ኢና። At least 15% ሎን እንተልዩካ ናይ ትምህርቲ፣ ካብ ውፅኢኻ paid off ክትገብሮ ትኽእል ኢኻ። ምክንያቱ እዚ ይውሕደልካ፣ 8% እዩ ዘሎ፣ እዚ ግን 15 እዩ ዘሎ። Whatever፣ ትራክ ደሊኻ ናይ ትራክ ኬድካ ፅቡቅ ክሬዲት ስኮር ስለ ዘይነበረካ maybe ትራክካ 20% ኢንተረስት ይህልዋ ኾን፣ ኣብነት እየ ዝብል ዘለኹ። ኣውፂኻ ነዚ paid off ግበሮ፣ ምክንያቱ you are business making። So ካብዚኣ ዝለዓለ ኢንተረስት እንድሕር ኣሊካ ዝኾነ ነገራት you can use it። ኪንኡ ግን ሊያቢሊቲ ካይትገዝኣሉ። እዚአን 300 ሳን ግን ሰብዚ ኣይደለየንን፣ ኮፍ ኣቢልወን ኣሎ፣ ተጠቀማ ያለ ኦፖርቹኒቲ ይፅበ ኣሎ። Maybe ሓሳብ ናቱ ናይ ሰብዚ ሓሳብ እንታይ ገዛውቲ ዝኾነ ነገር ለውጢ ከርኢ ደሎ፣ ካልኣይ ገዛ ክገዝእ ደሎ። Okay, you can make it ready። ሰብዚ ካብ ካናዳ ተደወለ ከምዚኣ፣ ካብዚ ዓዲ ዝመፀ ዝደወለ እውን ከምኣ እያ ማለት እዩ። So this is prepared, you can do። So use ከምኡ ዝበልና just asset, not liability። Just don't buy liability, never, never, never። ቢዝነስ ክትገብር ትኽእል ኢኻ፣ ካልኣይ ገዛ ክትገዝኣሉ ትኽእል ኢኻ፣ እንደገና ሆም ኢምፕሩቭመንት ክትገብር ትኽእል ኢኻ። ሆም ኢምፕሩቭመንት ማለት let's say እታ ገዛኻ ኣላ፣ ንባዕላ ነታ ገዛኻ ኣውፂኻያ፣ ቤዝመንት ይህልወካ፣ ሓደ ክልተ ሩም ቤዝመንት ክትውስኸላ ትኽእል ኢኻ፣ ክልተ ክፍሊ ወሲካ፣ በዚ እውን ማዕፆ ከፊትካ ነዚኣ ከተካርያ ትኽእል ኢኻ። Maybe ነዚኣ ቤዝመንት ንከምዚኣ ንክትገብር ክንደይ የድልየኻ? On average ካብ ተመክሮ ናተይ like maybe on average 40,000 የድልየኻ። ንኩሉ እየ ዝብለካ ዘለኹ፣ ንኩሉ ክሰርሖ። እዚ ግን ሃይ እየ ዝብል ዘለኹ። Actually it's not 40፣ like I remember 20,000 ኣከባቢ ከድልየካ። ክልተ ሩም ከፊትካ ነቲኣ መንገዲ ማዕፆ ከፊትካ፣ ዘን ሽዑ ኣብዚኣ ናይ 20,000 ኣምፂኻ ናይ ገለ ኣምፂኻ ከፊትካሎም ኣለኻ ቤዝመንት። Make sure እዚ ላይሰንስ ክኸውን ኣለዎ። You have to go to city ማለት እዩ። ከፊትካ ክልተ ሩም ሰሪሕካ ኣለኻ፣ ክሽነ ኣብኡ ጌርካሎም ኣለኻ፣ መእተዊ ማዕፆ ከፊትካሎም ኣለኻ፣ ኩሉ ነገር ገንዘብ ኣውፂኻ ካባስ ናብ ቤዝመንት ኣውዒልካ ኣለኻ። ንዓኻ ኣብዚ ላዕሊ ዘሎ ይኣኽለካ እዩ፣ ንስኻ ምስ ስድራኻ ምስ ሰበይትኻ ማለት እዩ፣ ምስ ደቅኻ። ነዚኣ ሂብካዮ ኣካሪኻ፣ so ነዚኣ ክሳብ 2,000 ዶላር ኖርማል ከተካርያ ትኽእላ። That is another income። በዘን 20,000 30,000 ካብ ባዕላ ኣውፂኻስ ኣብዚኣ ከፊትካስ ኣካሪኻ ኣለኻ። ወይ ቤተሰብካ ተፀገሙ ድዮም ወይ ገለ ዝመፁ ድዮም ገለ መለ ኣብኡ ካርዮም። ሪኳየርመንት ኣየድልየካን እዩ። ንፍዑ እንድሕር ኮንካ ከዓ don't forget what to claim IRS። Oh፣ ደስ በለ እዚኣ እንዳብዛሕካ። Yes, I am an accountant and a finance guy, so don't do, you know፣ ሕጋዊ ክትገብር ኣለካ። So you can do this too, simple ማለት እታ ሆም ኢምፕሩቭመንት ዝበልናያ። ኪንኡ ካብዚ ምፂኻ ነው ኣብዚኣ ሲ ዓራት ገዝእ እንድየ፣ መደቀሲና ተባላሽዩ እንድዩ፣ ኣርማድዮ ገዛና ተባላሽዩ እንድዩ፣ ኣብዚ ላዕሊ ከምዚ ክነዕሪ ኢና ከምዚ፣ no, just this is cost, this is liability, not making money ኣይኮነን። ገንዘብ ዝገብረልካ ገንዘብ ኣይኮነን። ካርፔት ክቕይረላ እንድየ፣ whatever ክልሙፀ እንድየልካ ነዚ ኢኩቲ ውፂኻ፣ no፣ ንሱ ሰሪሕካ ግበሮ። እሱ ሊያቢሊቲ። ሊያቢሊቲ እዚ ካብ ጅባኻ ገንዘብ ጥራይ ዝወስድ እዩ። እዚ ገንዘብ ኣምፂኻ ንኻልእ ትገብሮ ግን I need you to do that assets። ከምዛ ዝበልና ቤዝመንት ተጌርካ you created income 2000። Maybe ናይዘን 20,000 ከርእየኩም እየ፣ ኢንተረስትን ጥራይ ከባቢ 700 ቅርሺ እየን ክኾና ዝኽእላ። ኩሉ ሙሉ ክፍሊተን ክንሪአን ኢና። Very ውሕዳት ገንዘብ እየን ማለት 700 ከማን ኣይክኸውን እንታይ ዝብል ዘለኹ፣ ኩሉ ሙሉ እየ 700 ክኸውን ዝኽእል። I give it to you number። ተጠንቀቕ። I like this color today, right? ተጠንቀቕ። HELOC do come with the risk። ሪስክ ይመፅእ እዩ። መጀመርያ can freeze ክገብርዎ ክእሉ እዮም። ከምኡ ዝበልና እንታይ መዓስ እዮም ፍሪዝ ክገብርዎ ክእሉ እዮም? ናትካ ሆም፣ እቲ ሆም ቫሊ ናትካ እንድሕር ወሪዱ፣ ሆም ቫሊ ለሰይ ኣብ ሰዓት እዚ 500 እያ ዘላ ገዛይ፣ ሳምሃው ክራሽ ተራእዩ፣ ማርኬት ሬሴሽን ተራእዩ፣ ገለመለ እንድሕር ናብ 300 ገፃ ከይድና ከም ወይ ዝበልናዮ፣ so yeah, they can just cut ገብሮ ክእሉ እዮም። ግን ካት ገብሮ ዝኽእሉ እንድሕር ኣውፂኻ ኣለኻ፣ ኦልሬዲ ፈሪምካ ተሊኻ ትጠቀምካሉ ገንዘብ፣ no worry about it, as long as ፔመንትካ ብስነ ስርዓት እንድሕር ትኸፍሎ ኮንካ። እንድሕር ፔመንትካ ብስነ ስርዓት እንድሕር ዘይትኸፍሎ እንድሕር ኮንካ ፎርክሎጀር ከጋጥመካ ክእል እዩ። ፎርክሎጀር ማለት ኣብኡ እንዳሃለኻ ስንታ ገዛኻ ክሸጥዋ ክእሉ እዮም እቶም ኖት ፔያብል ዘለዎም ባንኪ። እዚኦም ግን መን እዮም? እቶም ሞርጌጅካ ቁፅሪ 1 እዮም። እዞም ናይ ሄላካ ቁፅሪ 2 እዮም። ሰከንድ ሞርጌጅ እዮም እዚኦም። ሶ እቲ ገንዘብ ለሰይ ዋላ ቁፅሪ 1ን ቁፅሪ 2ን ክብሎም ንኽእልና። እዞም ቁፅሪ 2 ኣይትኽፈሎም ንበሎም፣ ነዚኦም ሬጉላር ትኸፍለሉ ነርካ ንበሎም። እዞም ቁፅሪ 2 ክሸጥዋ ክእሉ እዮም። እዚኣ ፓወር ሂብካዮም ኢኻ። እቶም ቁፅሪ 2 ሸይጦም ግን ነዛ ገንዘብ ቀዳምነት ዕዳ ናይ ቁፅሪ 1 እዩ ክኽፈል ዘለዎ። ዕዳ ቁፅሪ 1 ምስ ተኸፍለ እዩ ናብ ቁፅሪ 2 ዘይክተርፎ ክእል እዩ ሰብ እዚ ኣብታ ግዜ እሳ። ሶ መጀመርያ ሰከንድ እዩ ኩሉ ሻዕ። ሞርጌጅ is number one። ቅድሚ ሞርጌጅ ክምን ኣሎ? ጋቨርንመንት፣ መንግስቲ። ምናልባት ናይ መንግስቲ ናይ IRS ድዩ፣ ናይ ገለ ድዩ፣ ናይ ታክሲ ድዩ፣ ናይ ገለ ዕዳታት ወይ ከዓ ናይ ፕሮፐርቲ ታክስ ገለ ተሊካ ዘይከፈልካዮ ግን ናምበር ዋን፣ ቅድሚ እቶም ሞርጌጅ ምስራዕ እውን ንስም። ሶ ፓወር ዘለዎ ሰብ እዩ ኣብዚ። እዚኦም ሰባት እዚኣቶም ክሸጥዎ ክእሉ እዮም ነቲ ገዛ ኮፍ ኢልካ ናሃል። ንባዕሉ HO፣ ሆም ኦነር ኣሶሲሽን እውን very very strong እዮም። They have a power። እቶም ነቲ ንዓኻ ዝከናኸኑኻ ናይቲ ገዛ HO እንተልዮም እሶም እውን they have a power to sell your house ማለት። So this is a little correct። እዛ ፎርክሎጀር careful። I hope ሳይት መፅን ማለት if you miss any payment ተጠንቀቕ። እዚ ቀሊ በቃ ዝንብሎ ዘለና ኣብዚ ኣዘ ትምህርቲ እዩ። ክትመሃሮ ከለካ ግን እንታይ ዓይነት ሪስክ ትወስድ፣ you should know this, be careful። ናት ከምዚ ኢዚ ይኮነን። እንታይ ኢኻ ትገብር ክትፈልጦ ክትክእል ኣለካ። ሕጂ ኣለዉ ብዙሓት ኣብዚ ቢዝነስ ዝድውሉ፣ ኖ ገዛ ኣለኒ፣ ኣነ ገዛ ሸይጠ ቢዝነስ ክገብር ይኽእል እየ። You don't need to sell your house። ነዚ ቢዝነስ ኣየድልየካን እዩ። እንታይ ኢልካ ትሸጦ? እንድሕር ገዛኻ ትፈትዎ ኮንካ፣ ደስ ይብለካ እንድሕር ኮይኑ፣ ሶ ቢዝነስ ካሲ ነቲ ገዛ ከምዚ ጌርካ ኣውፃእ እዩ። ክልተ ነገር ከተውፅኦ ትኽእል ኢኻ እቲ ገዛ፣ ወይ ሄላክ ወይ ከዓ ሪፋይናንስ ጌርካ ኣውፃእ። ሕጂ ሪፋይናንስ እኳ ሕማቕ ስለ ዘሎ ኣዋፃ ኣይኮነን፣ ግን ሄላክ ጌርካ ኣውፃእ፣ ገንዘብ ብኡ ተጠቀም። ሽዑ ቢዝነስካ ግዛ፣ ሽዑ you don't have to sell it። ምክንያቱ ገዛኻ ትሸጦ ኢኻ ኣሕዋት፣ ክትሸጦ ከለኻ you might lose about 7% ናይቲ ንመን ናይቲ ክሎዚንግ፣ ነቲ ብሮከር በል፣ ናይቲ ገለ በል፣ ነቲ መንግስቲ በል፣ ናይ ፕሮፐርቲ ታክስ በል፣ ናይ ገለ በል፣ ዳርጋ 7% ናይቲ ገንዘብካ ክትከስር ትኽእል ኢኻ። ብሕልፊ ካብ 2 ዓመት ንታሕቲ እንድሕር ተቐሚጥካሉ እቲ ገዛ ከዓ እሞ ከዓ like ከባቢ 25% ክትከፍሎ ኢኻ ነቲ መንግስቲ ማለት እዩ። ብሕልፊ እቲ መክሰብ ናይቲ ገዛኻ፣ እቲ ለሰይ ብ100,000 ገዚእካያ ንበላ፣ እንድሕር 700,000 ተሸይጣ ክንደይ ኣላ? 600,000 ኣለካ መክሰብ፣ ሓቀይ? ናይቲ 100 ስጋብ 500፣ ኦኬ፣ ሰብኣይን ሰበይትን እንድሕር ኮንካ ናፃ ታክሲ እዩ፣ ፀገም የለን። እንድሕር ካብ 2 ዓመት ንላዕሊ ጌርካ ናይቲ 100,000 ግን ይገር ካፒታል ጌን ናቱ ስለ ዝኾነ ነቲ ካፒታል ንሱ ታክሲ ናቱስ ኦልሞስት ካብ 25% ንላዕሊ ከዓ ክትከፍሎ ኣለካ። ኣብኡ ኣለካ፣ ኣብዚ ናይ ብሮከር ናይ ገለ ኣለካ፣ ናይ ገለ ትኸፍል ኣለካ። ኣብዚ you gonna lose a lot of money። ብዛዕባ 70 80 ሽሕ ሉዝ ትገብር ኣለካ። So don't lose it, never ይኮን። በቃ ኢላ ፀሊእካያ ተበላሽያ ድሕር ኮይና እታ ገዛ በቃ ምሽ ኣለካ somehow ገለ ነገር እንድሕር ኮንካ ክትሸጣ ትኽእል ኢኻ። You gonna lose this much money ማለት። This is money is always ኩሉ ሻዕ as investor እንድሕር ኮንካ penny works። እቲ ፔኒ ናበይ ይኸይድ፣ ከመይ ይመፅእ፣ እንታይ ይመፅእ፣ how much you gonna pay እንታይ ጌርካ። It's not easy። ሸይጥካ ዘይክትገዝእ ኢኻ ብለካ ገለ። Man, stop። ክሸጦ ከሎ ዘጥፍኦ ገንዘብ ራእዩ። እንደገና ካልእ ገዛ ክገዝእ ከሎ ከዓ ዘምፅኦ ዳውን ፔመንትን ካልእ ገንዘብን ከዓ ከጥቀም እዩ። እታ ገዛ እንድሕር ዝፈትዋ ኮይኑ ነዚ ጉዳይ ኢሉ ክሸጣ የብሉን። ምናልባት ኣነ እዚኣ ንኢሳትኒ ዓባይ ክገብር እየ፣ make sense፣ ኣይፈተኽዋን በዚ በዚ ምክንያት ክብል ንወላ ተንኣስካ ግደፋ ንሳ ትካረብ፣ build another one, get as HELOC, get the money ኣውፃዮ ንኻልእካ ቀፅል። ንፉዕ እንድሕር ኮንካ ኖ ሓንቲ እያ ዘድልየና እንደስ በላ ኣይደልን ክውስኽ፣ ሓንቲ ግን ንዓ ሸጥ እዚኣ ክገብር እየ። ኦኬ ክትገብር ትኽእል ግን እቲ ወፃኢታትካ ከዓ ኣብ ግምት ኣእትዎ። God damn it. ኦኬ መደምደምታ። ወል ከምኡ ዝበልና እቲ ገንዘብ ኣዝዩ ፍሌክሲብል እዩ ማለት ክንደይ ትጥቀመሉ፣ ክንደይ ትወሃብ፣ ክንደይ ትጥቀመሉ፣ በቃ ፍሌክሲብል እዩ። 50,000 እንድሕር ኣለካ ኮይኑ ሲ ኩሉ ሻዕ ስጋብታ 20 ዓመት እንድሕር ኮይነን ስጋብታ 20 ዓመት ሲ ትጥቀም፣ ትመልሰን፣ ትኸፍለን፣ ተውፅእ፣ ትጥቀም፣ ትመልሰን፣ ትኸፍለን። ኣዝዩ ፍሌክሲብል እዩ፣ ደስ ይብለካ ማለት እዩ። ነታ ቀዳመይቲ ከርማኻ ኢንተረስት ኦንሊ ፔይመንት ክሳብ ዝኾነ ናይ 10 ዓመት 10 to 20 ንበላ ንኣብነት እዚኣ ነተን 10 ዓመት ከዓ ኢንተረስት ኦንሊ ስለ ዝኾነት ከዓ የዋፅኣካ እዩ። ስቲል ኤክስፓንድ ይገብረልካ እዩ ማለት እዩ። ካልእ ሎወር ሬት ዘለዎ ሂላክ፣ ምክንያቱ እቲ ባክድ እቲ ሆም ኢኩዊቲ ኢኻ ትሕጃ ትሒዝካዮ ስለ ትገዝኦ ዘለካ ናይቲ ገዛኻ ማለት እዩ። Another way, not sure ታክስ ዲዳክት ክትጥቀመሉ ትኽእል ኢኻ ነቲ ኢንተረስት ናብኡ ትኸፍሎ። የስ ክትጥቀመሉ ትኽእል ኢኻ፣ ግን ኖ ከዓ ዘይክትጥቀመሉ ትኽእል ኢኻ። እንታይ ዓይነት ስታንዳርድ ታክስ እዩ ዘለካ ንስኻ? Are you using what standard deduction ድኻ ዋላስ ንስኻ እዚ ኣበይ ናይ ዓይነት ዲዳክሽን ኢኻ ተጉድል ዘለኻ? ኣይተማይዝድ ድኻ? ስታንዳርድ ዲዳክሽን እንድሕር ኮንካ ኣይትጥቀመላን ኢኻ። ኣይተማይዝድ እንድሕር ኮንካ የስ ክትጥቀመላ ትኽእል። ኣይተማይዝድ ከለኹ ኢንተረስት ናይ ዝኾነ ኢንተረስት ዝኸፍልካዮ ናይ ገዛ ድዩ፣ ፕሮፐርቲ ታክስ ናይ ዝኾነ ገዛ ናይ ክልተ ገዛ ተሊካ፣ ናይ ሕክምና ዝኸፈልካዮ ድዩ፣ ናይ ስታት ኩሉ እንድሕር በዚሑ ካብ ስታንዳርድ ዝኸፈልካዮ ኮይኑ ንዕኡ ግን ሕልፊ ናይ ሕክምና 7% of your income AGI ገለ እዩ ዝብል። ብዛዕባ እዚ ድሓን ቀስ ኢልና ክነምፅኦ ኢና። So yes and no እዩ፣ ግን ኩሉ ሻዕ ኢንቨስተርስ ኣይተማይዝድ እዩ ዝኸይድ። If you have two home, you are straight to itemized deduction. So ኣብኡ ጠቕሚ ረኺብካ ኣለካ። ኣብ ዓመት ኣብ ዓመት ታክሲ ድዩ ኢንተረስት ድዩ ገለ ድዩ ኦልሞስት ታክሱ 7,000 ኣብዚ ክመፅእ ይኽእል እዩ። And then ፕሮፐርቲ ታክስ ከዓ ክሳብ 10,000 ካብ ኣለካ ክሳብ 10,000 ያ 17,000 ጥራሕ ዲዳክት ክትገብር ትኽእል ካብ AGI ናትካ። That is a lot። ግን ብዛዕባ እዚ ድሓን ኣብ ወርሒ ሓደ ፅቡቅ ጌርና ክንመሃሮ ኢና ካልኩሌሽን። So መደምደምታ ጥቕምታቱ ኢና ዝበልና፣ ጥቕሚ ከም ዘለዎ እዚ ጥቕሚ ርኢና ኣለና። ጉድኣት ኣለዎ ዶ? የስ፣ እቲ ጉድኣት ኣለዎ ማለት ዲስኣድቫንቴጅ። እታ ጉድኣት ክትብላስ ክብር ትብል ብትግርኛ ምሽ? ዲስኣድቫንቴጅ፣ ፕሮስ ኤንድ ኮንስ ከዓ ብልዎም ኢን እንግሊሽ። ዲስኣድቫንቴጅ ተልካ ደስ ዝብለካ ብእንግሊሽ ምሽ? ኦኬ፣ ጉድኣት ኣለዎ ዶ? የስ፣ ኢንተረስት ቫሪያብል እዩ። ኣዝ ሎንግ ኣስ ከምዚ ሕጂ ዝገብርዎ ዘሎ እቲ ፕራይም ኢንተረስት፣ እቲ ፕሪሞ ኢንተረስት ናይ ፌደራልስ ንሱ እንዳወሰኸ እንድሕር ከይዱ ያ ናትካ ፔይመንት ካ ክውስኽ እዩ። ግን ክውስኽ ክብል ከለኹ ናይተን ተጠቂምካለን ዘለካ ገንዘብ ጥራሕ እዩ ዝውስኽ። እንተ ዘይተጠቂምካለን ኣፕሩቭድ ገይሮምኻ ኮፍ ኣቢልካየን እንተሊኻ ግን ቡም ናቲንግ። You are okay when you get a chance. ድልዋት እየን እዚኣተን in case of emergency. So ጉድኣት ኣለዎ። ዝኾነ ዲፎልት ከጋጥመካ ክእል እዩ። ፔይመንትካ ክትድንጉ ትኽእል፣ ክትርስዕ ትኽእል፣ ከተብል ትኽእል። So ፎርክሎጀር ከጋጥመካ ክእል እዩ። እቲ ጉድኣት እዩ። ነቲ ገዛኻ ሌንደርስ ክወስድዎ ክእሉ እዩ ማለት እዩ። This is how it is ማለት እዩ። So ካልኣይ እውን እቲ ቫልዩ ኦፍ ናይቲ ሃውስ ናይቲ ገዛኻ ንስኻ ዲክላይን ድሕር ኮይኑ እቲ ገዛኻ ክወስድዎ እውን ይኽእሉ ማለት እዩ። ሶሪ፣ ክወስድዎ ይኽእሉ ዘይኮኑ እቲ ኣፕሩቭ ዝሃብኻስ ክወስድዎ እውን ይኽእሉ ማለት እዩ። I share my other screens. So I have ኣብነት and calculations ከምፃልኩም እየ፣ ክንሪኣ ኢና። Stop sharing. Alright. ናብዚኣ ካልኩሌሽን ቀዲመ ክመፅእ ይመስለኒ። Where is best? Alright, let's say this is, can you share, right? ሸር ኣለኹም? ፅቡቅ ኣለኹ ዶ? Let me get to Facebook እየ ዝርኢ ዘለኹ ኣብዚ እምበር። I think so. ሸር ኣለኹም? Alright, calculation. Let's say HELOC balance ንበሎ። ኣብቲኣ ክንደይ ኢና ኣለና? 360,000። እዛ ኣብነት ዝጠቀምናላ ኢና። 360,000 ረኺቡ ኣሎ ሰብ እዚ። One more zero. Okay, ድሕር 360,000 ወሲዱ 10 ንበላ። እዚ ኢንተረስት ኦንሊ ን10 ዓመት ፈሪምካ ኣለኻ። ኣነ ሪፔይመንት ከዓ ንክንደይ? ን20 ዓመት ክንብላ ኢና እዚኣ። ሰብዚ ብከምዚኣ ከይዱ ኣሎ። ኢንተረስት ሬት ኣን ኣቨሬጅ ረኣይዎ ሕጂ ባዕሉ እቲ ኦንላይን ዝሃበና እዩ ክሳብ 7.45 ማለት እዩ። እሱ 360 ገንዘብ ግን ተጠቂሙ ኣሎ። ካልኩሌት ንግበራ። Let's see how that ሰብ እዚ ማንዝሊ ፔይመንት ናቱ ክሳብ 2235 ፎር ነተን 120 ፔይመንት ኢና ዘለና። Let me change this. Hold on. Another 10 ግብራ ኢና እዚኣ። 10 to 10. It's kind of a lot. Okay. 120 ፔይመንት ኢንተረስት ኦንሊ። ኢንተረስት ኦንሊ 2235 ቅርሺ ክኸፍል እዩ። ንክንደይ? ን10 ዓመት። ድሕሪ 10 ዓመት ከዓ ነታ 10 ዓመት ኢንተረስትን ፕሪንሲፓልን ሽዑ ፔይመንቱ ክንደይ ክመፅእ እዩ? ድሕሪ 10 ዓመት 4265። ጠቕላላ ክንደይ ፔይመንት ኣለዎ? እዚ ናይ 10 ዓመት፣ ኣብዚ ከዓ ናይ 20 ዓመት ማለት እዩ። 240 ፔይመንት እዩ ጠቕላላ ኩሉ ማለት እዩ። 120፣ 120። ሰብዚ ራይ ኢንተረስት ክንደይ ክኸፍል እዩ? ናይዚአን ሲ 419,000 ኢንተረስት ክኸፍል እዩ። እንታይ ስለ ዝኾነ ኢንተረስት ክንዲ ክኸፍል? Very high, 7.45 ስለ ዝኾነ ማለት እዩ። So ን10 ዓመት ተሪእና ትሪኦ ኣለኹም፣ እተን ኢንተረስት ኦንሊ ጥራሕ እየን ከምዚኣለን ዝኸዳ። ድሕሪ 10 ዓመት ግን ክልቲአን፣ እቲ ኣሞርታይዜሽን ይበሃል፣ እዚ ንህለዋኽን ክልቲአን፣ እታ ኢንተረስት እዚኣ ኣላ፣ እታ ፕሪንሲፓል ኣብዚኣ ኣላ፣ ጠቕላላ ከዓ እዚኣ ክኸፍል እዩ። So you don't have to ክሳብ ክንዱ ትፀንሕ። እንተፀኒሕካ ከዓ ሽግር የብልካን፣ ምክንያቱ ካልእ ነገር ኢኻ ፈጢርካ ዘለኻ ንስኻ። ድሕሪ ውሕድ ኮይኑ እቲ ገንዘብካ ለሰይ 120,000 ኣውፅእ ንስኻ። You don't have to ኩሉ ክሳብ ክንዱ ብዙሕ ኣየድልየካ ንበሉ። 120,000 መበገሲ ኣኽልና ትብል ትኽእልካ። Think about 120,000 ኢንተረስት ጥራሕ 745 ክትከፍል ኢኻ። ድሕሪኡ ድሕሪ 10 ዓመት ምስታ ፕሪንሲፓል ን ኢንተረስት ክልቲአን ቱጌዘር ምስ ኮና ከዓ ክንደይ ክመፅአ እየን? ካብዚአን ህልዋኹም 1420 ገለ። That's the payment ትኸውን። እዚ ምናልባት if you lucky እቲ HELOC እቲ ከም ዘሎ በዚ ዘሎ ሃይ ስለ ዝኾነ ሕጂ if you lucky ናብ 5% እንድሕር ኮይኑ እቲ ኢንተረስት ግን a big difference you will see። 740 ገለ ንብል ፀኒሕና፣ ራእዮ 500 ቅርሺ፣ 240 ቅርሺ ፍልልይ። ናይታ 2.5 ኢንተረስት ፍልልይ ሲ ናይ 240 ቅርሺ ፍልልይ ማለት እዩ። So 500 ቅርሺ ጥራይ ሴት ኮይና ፊክስድ እያ ኮይና ዘላ። This is how you can do payment ካ ሽዑ 1272። This is the HELOC ማለት እዩ። ካልኩሌት ከምኡ ጌርካ ትገብሮ ትኽእላ። So ካልእ ኣብ ሰዓት እዚ ንኣብነት ያ ቤስት ሆም ኢኩዊቲ ላይን ኦፍ ክሬዲት ዝህባኻ ለሰይ ባንክ ኦፍ ኣሜሪካ ንህልዋ። ባንክ ኦፍ ኣሜሪካ ካብ 15,000 ክሳብ 1 ሚልዮን ክህብ ይኽእል ኢላ። 10 years drawn and 20 years repayment። እተረያ እዚ 10 ዓመት and 20 ዓመት ኢምፖርታንት እያ። ኣበይ እንትንተእቲና እዚኣ ን10 ዓመት ኣብዚኣ ኣላ፣ እታ 20 ዓመት ከዓ እዚኣ ማለት እዩ። ሪፔይመንት እሳ ማለት እዩ። መልሰኩም ናባ ባንክ ኦፍ ኣሜሪካ 10 year drawn ትብል ዘላ ኢንተረስት ኦንሊ ን10 ዓመት ትኸፍላ። ድሕሪኡ ከዓ ን20 ዓመት ከዓ ኢንተረስትን ፕሪንሲፓልን ብ7.49 ክትጅምር ትኽእል ኢኻ ክብሉካ ኣለዉ። ሎፊ ባንክ ኦፍ ኣሜሪካ ከምዚኣ ይብልዋ ኣለዉ ሕጂ እዚኣ። I don't know፣ እዚ ካልእ ባንክታት ብዙሕ ኣይፈልጦን እየ። ሲቲዘን ባንክ ከዓ ንህለኩም 10 ዓመት and 15 years፣ 10 ዓመት ኢንተረስት ኦንሊ፣ እንደገና 15 years ከዓ ኢንተረስት and ፕሪንሲፓል ማለት እዩ። እዚ maybe ስታርቲንግ ዝብል ዘሎ ስፔሲፊክ ኣይኮነን ማለት እዩ። ካልእ መን ኣሎ ኣብዚ ንፈልጠን ባንክ? TD ባንክ ስታርቲንግ ካብ 25,000 ንላዕሊ ስታርቲንግ ኢንተረስት ወለዱ ከዓ ክሳብ ክንዲ ዝኸፍል። ሕጂ this is a lot። ኣየንቲ ባንክ ንዓኻ ተዋፀካ ኩሉ ሻዕ ምስቲ ባንክ ከዓ ክትከይድ ማለት እዩ። ለሰይ ንኣብነት ራእዮ ዳ ፊገር ትብል ኣብዚኣ ርኢና ኣለና መስለኒ። እታ ፊገር ሓቂ እንዴ ኣላ ድያ ፊገር? ያ ንህድልኩም ካብ 5 ክሳብ 30 እንዲልና ዘሎ ካብ 15 ክሳብ 400 እዮም ዝህቡ። ናቶም እንታይ ብሎ ሕጂ ንኣብነት ኣድቨርታይዝመንት ዝገብርዎ ዘለዉ እዚኦም ማለት እዩ። ንሕና ባሮው ስማርት 5 ሚኒት እዩ፣ ብ5 ሚኒት ኣብ 5 መዓልቲ ኣፕሩቭ ክንገብረኩም ንኽእል ኢና ብለው። So ግበሩ ማለት ኣይኮኑን። Just so they don't need any check ኣየድልዮም፣ ካልእ ኣየድልዮም። So within online apply ጌርካ ክትረክብ ትኽእል፣ right away approve ክብሉካ ይኽእሉ ማለት እዩ። So እዚኦም ከዓ ነለኩም፣ እዚኦም ናይ ኮሎራዶ እዮም by the way። No tax return ኣየድልየና፣ ናይ 3 ዓመት ኣፕሪዛል ነቲ ገዛ ኣየድልየናን እዩ፣ ዝኾነ ነገር ኣየድልየናን እዩ። So we can just give you 85% ክንበካ ንኽእል ኢና። ክሬዲት ስኮርካ ናትካ 660 ንላዕሊ ክኸውን ኣሎ። ሎን ኣማውንት ካብ 100 ክሳብ 500 K። ስታርቲንግ ሬት ኢንተረስት ሬት ከዓ 8.75። እዚ ስታርቲንግ ሬት ንብሎ ዘለና ኣብ ዝሓለፈ ብጣዕሚ ክንደይ እዩ ነይሩ? 4.35 ገለመለ እዩ ነይሩ። So ሕጂ ሃይ ኮይኑ ስለ ዘሎ ሃይ ሕጂ ኣይተውፃዮ ኣይኮንኩን ዘለዎ። You can ክትከብሮ ትኽእል ኢኻ፣ ግን don't use it። እንድሕር use ተጌርካዮ ተጠቂምካሉ you gonna pay that much money። So as a line of credit ግን ኮፍ ኢሉ ኣብኡ ተፀጊዑ ክፀንሕ ምንም ሽግር ዝበሃል የብሉን ማለት እዩ። So as long as እንተተጠቂምካ ጥራሕ ስለ ትኸፍል። ካልእ ዝኸፈትክዎ እንተልዩኒ maybe what is, okay, I think so that's all። ናይ HELOC ንሳ እያ I guess። So do stop sharing። Boom! What do you think? Is that enjoyable? ሃይ በሉ። ሕጂ ሕቶ ተሊና ሕቶ ክንምልስ፣ ከምኡ እንተኮይኑ ከዓ ክንገድፋ ማለት እዩ። ክንውድእ ናብ ትመፅእ ብዛዕባ ናይ ቢዝነስ ሎን እያ ክትመፅእ ኣብ ትመፅእ፣ ቢዝነስ line of credit እያ ክትመፅእ ኣብ ኔክስት ክላስና። So is there any question? ክንወስዶ ንኽእል ሕቶታት ተልዩ ክንወስዶ እሞ በዚ እስኪ ክንርኢ። Yeah፣ ከምኡ እንተኮይኑ 50 ገለ ደቂቕ ገርና ኣለና ክትውዳእ እታ ቪድዮ ኣኽላይ። ገለ ሕቶ? ሰላምኩም ይብዛሕ። ከም ትብሉ ምሳኹም ፀናሕኩ ደስ በለ። Thank you so much. Thanks for coming. I'll see you in our next class about that business line of credit and ካልእ ካልእ ማለት እዩ። So እቲ okay እቲ ትህቦ፣ sorry፣ ትህቦ ገንዘብ ብናይ ኢንተረስት እዮም ዝቡኻ፣ ብናይ ሕሉፍ ድዩ ዋላ ብናይ ሕጂ? No፣ ብናይ ሕጂ እዩ። ሽም ደሓን ብናይ ሕጂ ኣብታ ዝረኣናይ ኣኮርዲን ሕጂ እዮም። እንድሕር ተጠቂምካሉ ሕጂ እዮም ኣፕሩቭ ዝብሉኻ። ግን እንተተጠቂምካሉ ብናይ ሕጂ ክትከፍልካ፣ እንተዘይተጠቂምካሉ ከዓ ኣይትኸፍልንካ ማለት እዩ። So ከምኡ ዝበልናየስ ሓወይ። Thank you for all። ኣለኒ ኣብ ባንክ ኦፍ ኣሜሪካ 1600 ዕዳ ኣለኒ። 1600፣ yeah፣ ባንክ ኦፍ ኣሜሪካ 1600 ዕዳ እንተሊካ፣ yeah, it's good። Yeah፣ ድሓጎስ፣ so you can use it። ማለት ዕዳ ኣለኒ 1600 ዕዳ ሞርጌጅ ድያ ትኾን ዘላ ወዲ ሓጎስ? Yeah፣ ኣብ ወርሒ 360 ኢንተረስት ይወስዱለይ። ኦ፣ 360 ኢንተረስት ይወስዱለይ። Okay፣ ኣብ ወርሒ። Okay፣ 1600። እዛ equity line of credit እያ ወዲ ሓጎስ? እዛ HELOC ድያ ዋላ ካሊኣ? HELOC ድዩ ዋላ personal line of credit ድዩ? If you use it, yes, probably yes። 360 ኢንተረስት ይወስድለይ። Oh, credit card. Okay, credit card, no። ወዲ ሓጎስ፣ you gotta be credit card እንድሕር ኮይኑ፣ ክረዲት ካርድ ኣሕዋት፣ መጀመርያ ክረዲት ካርድ እንድሕር ንብል ኣለና ኮይና፣ ክረዲት ካርድ ኢንተረስት ሬት ኣይትኽፈሉ። ክረዲት ካርድ እንድሕር ተጠቂምኩምሉ ቅድሚ ባንክ ስቴትመንት ምድላዎም፣ okay፣ 16,000 ፅቡቅ። ቅድሚ ባንክ ምድላዎም፣ ሕዘኒ ወዲ ሓጎስ፣ ክረዲት ካርድ ክወሃብ ትኽእላ። 20,000 ክቡኻ ክእሉ እዮም፣ 16,000 ክቡኻ ክእሉ እዮም። እንድሕር 16,000 ሂቦምኻ ክረዲት ካርድ እንድሕር ኮይና፣ ክረዲት ካርድ ኢኻ ትብል ዘለኻ ወዲ ሓጎስ፣ ክረዲት ካርድ እንድሕር ኮይና፣ ፕሊስ ኣሕዋት፣ ኣብ ወርሒ ክልተ ግዜ ክፈሉ። ኣነ ከምኡ እየ ዝገብር። I have never ኢንተረስት ወይ ከዓ ወለድ ከፊለ ኣይፈልጥን፣ ክኸፍል ኣይደለን። ምክንያቱ ክሳብ 21 ልዕሊኡን ፐርሰንት ኢኻ ትኸፍል ናይ ክሬዲት ካርድ። እዚ ካሽ እንድሕር ኣሊካ ነቲ ክሬዲት ካርድ ሎሚ እንድሕር ተጠቂምካ ሰሙን ገለ ይፅናሕ። ድሕሪ ሰሙን ግን ካሽ እንተሊካ ንስኻ ካሽካ ጌርካ ክፈሎ። ክሬዲት ካርድ ንባንኪ ብክሬዲት ካርድ ጌርኩም ወለድ ኣይትኽፈሉ። ምክንያቱ እቲ ዝዓበየን እቲ ዝኸፍአን ወለድ ዝኽፈል ወይ ከዓ እቲ ዝለዓለ ወለድ ዝኽፈል ናይ ክሬዲት ካርድ እዩ። 16 እንተሂቦምካ ወዲ ሓጎስ፣ 16,000 ኣለኒ ክሬዲት ካርድ ትብል ኣለኻ። ናይዘን 16,000 ዘለዋኻ ክሬዲት ካርድ ክንደይ ትጥቀም ኣብ ወርሒ ካብኣን? ስለዚ ኣብታ ተጠቀምካላ ራይት ኣወይ ንሶም ባላንስ ካይገበሩ ከለዉ፣ ስቴትመንት ባላንስ ናብ ገዛኻ ካይመፀት ኮላ እንድሕር ፔይድ ኦፍ ጌርካ ዚሮ ኢንተረስት ኢኻ ትኸፍል። ብገንዘቦም ሲ ንሰለስተ ሰሙን ጥራይ ትጥቀም ኣለኻ። ከምዚ ተርምስ ዝበሃል ኣሎ። ተርምስ ዝበሃል ኣብ ቢዝነስ እንታይ ንጥቀም መሲልኩም? ንብረት የምፅልካ እሞ እቶም ደሊቨር ዝገብሩ ንብረት ምስ ኣምፀምኻዮም ኣብ 30 ዓመት እታ ቸክ ትኸፍሎም ራይት ኣወይ። ሎሚ እንተምፅኤማስ ካብ ሎሚ 30 ዓመት፣ 30 መዓልቲ፣ ዓመት ድየ ዘለኹ፣ 30 መዓልቲ፣ ሶሪ። ሎሚ ምስ ኣምፅዋ ብሎሚ 30 መዓልቲ ናይታ ሎሚ ደሊቨር ዝገብሩ ኣብ ገዛኻ ብሎሚ 30 መዓልቲ ቸክ ትህቦም። ኢንተረስት ይብልካን ካልእ የብልካን። ተርም እያ እዚኣ። ሓንሳብ ኣብ ሰሙን እዮም ዝመፁ። So ክልተ ግዜ እውን ክኸውን ይኽእል እዩ። እንታይ ደኣ 30 መዓልቲ ናይታ ቀዳመይቲ ኢንቮይስካ ስጋብ 30 መዓልቲ ንስኻ ትጥቀመለን። ነን ኣብ ውሽጢ 30 መዓልቲ እታ ኣይተም ወይ ከዓ እታ ንብረት ሸይጣ ዋጋኣ ክትከፍል እያ። ሸይጣ ባዕላስ ነቲ ዝገዝኣቶ ገዛስ ክትከፍሎ እያ ናይ ግድን። That's how it works terms። ክሬዲት ካርድ ከዓ ልክዕ ከምኡ ግበሮ። ንሰለስተ ሰሙን ኪድ። ሎሚ ግዛእ፣ ሎሚ ተጠቀመላ። ሎሚ ተጠቂምካ ቅድሚ 30 መዓልቲ ዘሎ ንሰለስተ ሰሙን፣ ኣብ ውሽጢ ሰለስተ ሰሙን እታ ሎሚ ተጠቃልካላ ክትከፍላ ክትክእል ኣለካ። ካብኣ እንድሕር ኮይና ስቴትመንት ተዳልዮም ኢንተረስት እዮም ዝገብሩልካ ዘሎ ልዕሊ 20 ገለን ፐርሰንት። ሶ ምናልባት ካሽ ክሓፅረካ ክእል፣ ንመደብ ክህልወካ ክእል፣ ፕላን ዘለካ ሰብ ክትኸውን ትኽእል። እቲ ገንዘብ ተጠቂምካሉ ሕጂ መደብ የብልካን ክትከፍሎ ወይ እውን ካሽ ሓፂሩካ ክኸውን ይኽእል። እሱ የስ ክትከፍለሉ ትኽእል። ኪንኡ ግን እንታይ ሓበሻና ንጥቀመሉ ሓደ ኣሎ፣ ክሳብ ሕጂ ክፀሪ ዘይከኣል። ኣብዚ 20፣ 30 ሽሕ፣ 40 ሽሕ፣ 50 ሽሕ ከፍ ኣቢሎም ኢንተረስት ናይ ክሬዲት ካርድ ገንዘብ ይጥቀሙ። ኦኬ፣ ፅቡቅ ተጠቀም። ምክንያቱ ክሬዲት ስኮርካ ክዓቢ ይኽእል እዩ። ክሬዲት ስኮርካ ደኣ ይዕበ እምበር እቲ ኢንተረስት ትኸፍሎ ዘለኻ ናቱ ኣላት እዩ። ካሽ ስለ ዘለካ ኣብ ውሽጢ ሰለስተ ሰሙን ፔይድ ኦፍ ግበራ ነቲኣ፣ ዜሮ ምፃያ ሽዑ ንሳ። ብኸምኡ ስለ ዝሃብካዮም፣ እሶም ኢንተረስት ስለ ዝሃብካዮም ኣየዕብዩልካን እዮም። ሳብ እምበሺ እንተኸፊልካያ፣ ፔይድ ኦፍ እንድሕር ጌርካያ ኣብ ሰለስተ ሰሙን እታ ዝበለፀት እሙን ከፋላይ ተባሂልካ ዝበለፀ ሰብ ኢኻ ትኸውን። እቶም ክሬዲት በየን ረኽቡ መሲልኩም? ለሰይ ኣብ ትኸይድኻ ንበሎ ኣብ ሓደ ድኳን ትኸይድኻ ነታ ካርድኻ ምስ ተጫሕጋጋያ እቲ ዋና እቲ ትካል ንሱ ካብ 3 ክሳብ 4 ፐርሰንት ይኸፍሎም እዩ ንዕኦም። ንስኻ ዘይኮንካስ ንሱ። ባይዘወይ ንስኻ እውን ኣሎ እንዲ ሕጂ ሓድሽ ሕጊ ኣትዩ ኣሎ፣ ኣብቲ ሲስተም እውን ኣሎ፣ ኣነ ንባዕለይ ማለት እዩ። ሓድሽ ሕጊ ኣትዩ ኣሎ። ንስኻ ፐርቸዝ እንዳገበርካ ስጋብ 3 ፐርሰንት ክትከፍል ዝብል ሕጊ ኣትዩ ኣሎ ኣብ ዘለኹ ስቴት፣ ኣብ ኮሎራዶ ማለት እንዲ። ኣብ ካልእ ስቴት ኣሎ ድዩ ኣሎ? So you can refuse it። ረፊዝ ክትገብሮ ትኽእል ኢኻ። እታ ከምኡ ትገብረካ ድኳን ክትገድፋ ትኽእል ኢኻ፣ ናብ ካልእ ድኳን ክትከይድ ትኽእል ኢኻ። You don't have to go there። ምክንያቱ 3 ፐርሰንት ንዖም ትኸፍሎም። ሕጂ እቶም ሰብ ክሬዲት ካርድ፣ ክሬዲት ካርዶም እንድሕር ጫሕጊግካሎም ኣብቲ በዓል ድኳን ዘሎ ሰብ ንሱ ስጋብ 3 ፐርሰንት ምስ ከፈለ ንዕኡ ከፍልዎ፣ ነቲ ክሬዲት ካርድ ፕሮሰስ ሰንተር ናብኡ ከፍሉ። ኣጀንት ኣሎ ናብኡ፣ ነቲ ኣጀንት ሜቢ 1.5 ከፍሉ፣ then ናይታ ካርድ ከዓ ናይታ ቪዛ ከዓ ኦልሞስት 1.5 ከፍሉ። ሶ ሞር ገንዘቦም ብኡን ኣታዊ ናቶም። እንደገና ከዓ ብንስኻ እንድሕር ኢንተረስት ከፊልካዮም ፔይድ ኦፍ ተዘይጌርካዮ ከዓ ብኡ ከዓ ኢንካም ኣለዎም። ያ፣ ክሬዲት ካርድ ፕሮሰሲንግ ብኸምኡ እዩ ዝሰርሕ ማለት እዩ። So never, never, never ተጠቀምኩምሉ ናይ ክሬዲት ካርድ ገንዘብ ካሽ እንተልዩኩም ካብ ሰለስተ ሰሙን ነው፣ እታ ተጠቀምኩላ ካብ ሰለስተ ሰሙን ነው ክትሓልፍ የብላ። ምክንያቱ ኣብ 30 መዓልቲ እታ ስቴትመንት ስለ ትመፅእ። Two times፣ ኣነ two times ኣብ ወርሒ ዝኸፍሎ ወይ ከዓ ኣውቶማቲክ ማለት እዩ። Thanks as well. Question: Can we use HELOC for real estate down payment? Yes. Yeah, you can use it. Okay, let me say it, engineer. እንታይ ኢና ንብል ዘለና? ክትጥቀመሉ ትኽእል ኢኻ as a down payment፣ ግን እቲ ናትካ debt ratio ክረአ እዩ። Let me share my screen to answer your question. ኢንጂነር ናባኻ እያ። Very good question. ኦኬ፣ የስ፣ ክትጥቀመሉ ትኽእል ኢኻ ዳውን ፔይመንት። እንታይ እዩ ዘለካ ግን ሕጂ ክደግማ እየ ኣብዚኣ፣ ናይ ዓንተቦ እየ ክደግም። Let's say 120,000፣ 120,000 ረኺብካ ኣለኻ ካብ ሄላክ ማለት እዩ። ሶ ነታ ገዛኻ ካሽ ኣውፂኻ ኣለኻ። ነታ ገዛኻ let's say ዕዳ 100 ነይርዋ፣ ክንደይ ክትከውን? ስለዚ 120 ከዓ እንድሕር ኣውእቲኻ ኣላሊኻ ዕዳ ናይታ ገዛኻ ክንደይ ክመፅእ እዩ? 220,000 ሎን ጌርካ ኣለኻ ነታ ገዛኻ። ኦኬ፣ ምክንያቱ 120 ዘውፅኻ። ሽዑ ዳውን ፔይመንት ንካልኣይ ገዛ ክትገዝእ ደሊኻ፣ ነታ ካልኣይ ገዛኻ እዘን ሄላክ ኣዳሊኻየን ዘለኻ 120,000 ዳውን ፔይመንት ክትገብረን ደሊኻ ኣለኻ። ሶ እንታይ ክርእዮም ሽዑ እቶም ባንክ? ነስኻ DTI፣ debt income ratio፣ እታ ዝመፃ ካልኩሌሽን፣ እታ ብሕጂ ዝመፃ ናብ ኣዮም ክመፁ። ንስኻ ነዚኣ ዝነበረትካ ናይ 100,000 ትኸፍላ ነበርካ፣ 120 ስለ ዝወሰካላ ክፍሊትካ let's say ንበላ ናይዚ 220,000 on average maybe ሎው ኢንተረስት ተልዩ ናይ ኩሉ ሙሉ ተደሚሩ 1,100 ክኸውን ይኽእል እዩ። ኣን ኣቨሬጅ ማለት እዩ ካብ ተመክሮ። ሕጂ እንታይ እያ ነይራ? 100,000 ኮላ እንድሕር 700 ቅርሺ ጥራይ ትኸፍል ነርካ፣ ደሓር ግን ናይ ኢንተረስት ጥራይ ስለ ዝመጻካ ናይታ ካልእ ናይታ 120 ከዓ 400 ወሲካ ኣላ። ስለዚ 1,100 ኣዳሊኻ ኣለኻ። ሶ ኣብዚ ናይ 1,100 ክፍሊት ኣለካ ብለካ ኣሎ። ደሞዝካ ኻ ኢንጂነር ንበሎ 6,000 እዩ። ኦኬ፣ ነቲ ገዛ ክንደይ ኢና ኣለና ዘለና? ለሰ 7,000 ደሞዝካ ንበሎ። ነቲ ገዛ ክንደይ ኢና ኣለና? 50% ጥራሕ ኣከባቢኦም ኣፕሩቭ ዝገብሩኻ ንገዛ ወይ ንኩሉ ናይ መኪና ናይ ገለ ናይ ትምህርቲ ናይ ገለ እንተልዩካ ክሳብ 50%። ናይ ትምህርቲ ይብልካን ናይ መኪና ይብልካን ናይ ክሬዲት ካርድ ከምኡ ዝበልና ሜክ ሹር ቴክ ኬር ግበሮ፣ ንሱ ኣይትኽፈል። ስለዚ ኦፐን ናትካ ወርሓዊ 3,500 ኣለካ። 3,500 ክሳብ ኣብዚኣ ዝዓቐና ገዛ ኢኻ ክትገዝእ ትኽእል። ክሳብ ኣብዚኣ ክብል ከለኹ ግን 1,100 ኣለካ ኣብዚ። እንደገና ከዓ ካብዚ ኣጉድላ። ሕጂ ርአ ክነጉድላ ኢና። 3,500 ኣለካ፣ ምክንያቱ ናይዚኣ ፍርቂ ወሲደ ዝጎደሎ 1,100፣ ምክንያቱ 1,100 ካ ኣብ ጌርካ ኢኻ ተቐዳመይቲ ገዛኻ። ሶ ጠቕላላ 2,400 ኦፐን ኣለካ። እታ ትገዝኣ ገዛ ሞርገጃ ክሳብ ኣብዚ ኣከባቢ እያ ክትኮን ትኽእል። ምክንያቱ እታ ገንዘብ ዳውን ፔመንት ተጠቂምካ ካብዚኣ ዘምፅኻ ክሳብ ኣብዚ ኣከባቢ። ኣይ ሆፕ ተረዲእካ እንትኸውን ኢንጂነር። ሶ እዚኣ ደሞዝካ 7,000 ዘለካ፣ ዝነበረካ ዕዳ ናይ ገዛኻ 100,000 እዩ። ሕጂ ከዓ ሄላክ 120 ኣውፂኻ ኣለኻ ካብዚ ገዛኻ እዚ። ስለዚ ጠቕላላ ናይ ገዛኻ ናይ ሎንካ 220,000 ኣከባቢ መፂ ኣሎ። ክፍሊትካ 700 ቅርሺ ነይሩ፣ ሕጂ ግን ምስቲ ሄላክ ዝወሰካሉ ናብ 1,100 ኮይኑ ኣሎ። ስለዚ እንድሕር ናይ ኣታዊኻ 50% ናብ ሞርጌጅ እዩ ዝኸይድ ንብሎ ኮይንና፣ እቲ ኮንቨንሽናል ሎን ድዩ ዋላ FHA ሎን ድዩ ዲፔንድ ናቱ ማለት እዩ። እንድሕር ኣብነት እዩ ኣነ ዝብካ ዘለኹ፣ ገሊኡ እውን 43% እዮም ዝብሉኻ ማለት እዩ ኮንቨንሽናል ሎን፣ ግን 50 ክንብሎ ድሓን። ስለዚ እታ 50 ናይዚኣ 3,500 እታ ቀዳመይቲ ነበረት ሎንካ ክትከይዳ መጀመርያ እሳ ክትወፅእ እያ። ካልእ ናይ ትምህርቲ ናይ ገለ ናይ መኪና ናይ ገለ እንተልዩካ ከዓ ክወፅእ እዩ። ይኺድ ናይ መኪና ናይ ገለ ግን ዘይብልካ ክኸውን ይምረፅ ፔይድ ኦፍ ትገብሮ። ስለዚ እታ ኦፐን ዘለሃካ ክሳብ 2,400 ጥራሕ እያ ንዓኻ ማለት እዩ። All right, I hope engineer you got it. Let me know if you think what is this. Yeah, thank you. Clear. Yeah, ብዝያዳ ኣብቲ ደብት ኢንካም ሬሾ ክንገልጾ ኢና እቲ ካልኩሌሽን ማለት እዩ። So yes, you can፣ ግን ሜክ ሹር እቲ ናትካ ፔይመንትካ ከዓ ኣብቲ ክኸፍል እዩ። So you have to have strong income ክህልወካ ኣሎ ማለት። Alright. ካልእ ሕቶ ተልዩ ጽቡቕ፣ ከምኡ እንድሕር ኮይኑ ክንዓጽዋ። ቆይ ሰዓትን ገለን ገና። ጽባሕ ከዓ ክንመጽእ ብዛዕባ ብጽባሕ ወይ ጽባሕ ከዓ ክንመጻኩም ብዛዕባ ቢዝነስ ላይን ኦፍ ክረዲት። Any question? So we gotta go then. Thank you guys. As always. Bye bye.